ጸሎተነ ሰባህያን ወመዘምራን ሳሉ በንቲአነ እስራ ወአርባዕቱ ካህናተ ሰማይኒ አዕርጉ ጸሎተነ ነቢያት ሐዋርያት ጻድቃን ወሰማዕት ሳሉ በእንቲአነ ምስሌክሙ ከመ ይክለነ መክፈልተ ወርእሰ ለኩሉ ቅዱሳን ወሰማዕት ሳሉ በእንቲአነ መላእክተ ሰማይኒ አዕርጉ ጸሎተነ ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በኀበ እግዚአብሔር ሞገሰ መንፈሰ ቅዱስ ወኃይለ ሳሊ ወአስተምሪ ለነ ማርያም ወልድኪ አበደርዋ ገነት ወአበተላት በረት ይብለነ ሰባቶሙ ለቅዱሳን በተርወ ገነት ወሀበተላት በረፍት ይክፈለነ ሰባቶሙ ለቅዱሳን ኣብቲ ረኽቦ ገነትን ኣብቲ ነጥፊ ዕረፍትን ኣምላኽና ንኩሉና ክፍል ሃበና በረኸት ኣቦታትና ብርሃናት ዓለም ጴጥሮስን ጳውሎስን ክፈለና ከምቲ ንሳቶም ዘስመሩኻ ንሕና እውን ከነስመረካ ኣምላኽና ሓይሊ ሃበና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት ምግብና ለመሃበና ንሕና ንትበደሉና በደሎም ከም ዝሓደግናሎም በደልና ንውሳና ንደደልና ካብ ክፉ ኣድሕነና እምበር ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሚን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ ይኹም ልተጸጋ እግዚኣብሔር ምሳኺ ኦ ፍስሕቲ ደስ ብልኪ ኃጢአትና ሰሪየልና ነፍቶ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስምዓኒ እግዚኦ
ቅድሜከ ጋርየ ወይብፃሕ ቅድሜከ ጋርየ ሃሌሉያ ገጸከ እምኔየ ገጸከ እምኔየ ስማኒ እግዚኦ ጸሎትየ ሃሌሉያ ቅድሜከ ጋርየ ሃሌሉያ ሃሌሉያ ወይትሚት ገጸከ እምኔየ ዕለተ ምንዳቤየ አጽምዕትነከ ሀቤየ ሃሌሉያ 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 ለዓለም ለወድሶ ለዘሃሎ እግዚአብሔር ስቡሕ ወቅዱስ ዘሳረረ ኩሎ በአዜብከ ስቡሕ
ዳዊት ነቢይ በከመ ጸለየ ኀቤከ እግዚአብሔር አምላክየ እምዝብልከ ጸወነየ ወኮንኩየ ታድኅነኒ ወዐቀብየ ትከውነኒ ወድወ ቀልብከ መመንየ ወዘመነ ፍርቃንየ ረዳእየ ወምስካየ ወሕይወት ወታድኅነኒ እምእደ ገባእየ ሃሌሉያ በስብሐት ይትባረክ ንጉሴ ወአምላክየ ሚካኤል ሰአል ወጸልይ በእንቲአነ ወበእንተ ነፍሰ ኩል መላኪየ ይቤሎ መላእክት መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ትኑዋን ሰላም ለክሙ ማኅበረ ሰማዕ ወጻድቃን ሰላም ለክሙ ማኅበረ ሥላሴ ግቡራን ወሰላም ለማርያም ዘሳትክል ማኅበረ መላእክት ወሰብእታይነ ክርስቶስ ወእሙ ሰላም ለክሙ ሱበከ ስአዊ ለውዳሴክሙ ፍሬ እምልሳንየ ትክስም ምስሌየ አልው ምስሌክሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማዕከሉ ለማርያም ሰላም ዘዛዘበ ሉ ሰላም ለመላእክት ወለማኅበረ በኩሉ ጽሑፋን ለመልክ ወስም ሰማይ ላይሉ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ለጻድቃን ሰላም ለአብ ዘእምቅድመ ዓለም ነጋሲ ለወልድ ሰላም ሥጋ ማርያም ለወልድ ወለመንፈስ ቅዱስ ሰላም ኃጢአት ዓለም ኃይል ሥላሴ ወተወንየ ሥላሴ በስመ ሥላሴ ከጠቅቅሲ ለቃልክም መታሪያ አመ በንስሐተ ወሉ ሥጋክሙ ወላዲተ ወበየ ሰማይ የማነም ጴጥሮስ ከሃዲ
Ah
Quiero
አብኒን ወራጉዬ ሮሳኩዌ ሰላም ለቅዳሴክም ትንጓነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉዬ ሎሳኩዌ ሊቃ ዘሰማያዊ ማይፈድ በንተበድቡ ቀበዋ ለዛቲ አጽድ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አብኒን ወራጉዬ ሎሳኩዌ ወሰላም ለከና አፍሪክሙ መትከውነ ተማትን ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ለዝሴብሕዎ መላእክት ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለከ
ሊቀ መላእክት ሚካኤል ወዲበ ሰናይት ካሪ ለሰብሳይ ለባረቶ ለቃለ ዚበል ከመትት ተንብል እንደ ስጋሁ ነበልባል ሰነከል ሰላም ለክ ንስረ እሳት ዘራማ ማሌታይ ሚካኤል ማልኢረ ዜና ለረዲዮት ከዲበ ነዚማ ለማህበረነ ከዋላ ወፍትማ ምራነሺ ራራክም ኖሃ ወግርማ ሰላም ለሚካኤል ዘነድ ሱራሁ ይትከሃን ወትረ ብለን ቅዱሳን ለተሉ ሐዋርያት ማርያም መኃልይሁ ነጎድጓደ ስብሐት ግሩመ ይደምስ ጎይና ሰላም ለሕፅንክ እንተ በዲቤሁ ቁጽረ ቅዱሳን ወኩር ሚካኤል ክቡር ምስለ ትጓሃይት ከመ ዘይሰርሮ ዘትሰርና በክልኤ አክናፍ ዳሴሁ ላይላ መላእክት ዘረማያን ለምድር ተጸጋ ማርያም ቡርክት ወለስክ ወልዳ ለባቢሳ እምከናፍር ይውሳ ተጸውረ በማህፀና እሳት ዘኮሬ ወያዋያ ነድወላይ ይከብር ተሳተ ረሃዋ መሰለተ ጾረ ዘይጸወር መለኮተ አገረ ዘይትገመስ ምንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ረሲን ሟኑሮ ገብተ ማርያም እግዝእትየ ዘሜኪሳ ተደረበ ልሳኖ ዘለኪ ቤተ ሰላም ለአፎች ያፈ በረከት ሩብ ዋንቀጸ ቅዱስ አማማትኒ ማርያም በኪዳንቹ ጎቢታ በቅድመ ወልድኪ ወመላእክቲሁ አእላፍ አመስሮ ልሳን ይክመተ ሮይታ አርተማ ሰላም ለዝየ ድረስ ምጂ ዘመን ኪር ጣይሙ ለወልድች መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ ኪያኪ ሰናይተ ዘፈጠረ ለጌዛ ዓለሙ እግዚአብሔር ይትባረክ ወይትባረክ ስሙ። ሰላም ለመልክክሙ መልክዐ አዳም ዘተትወስሃ እግዚአብሔር ማሪ ዘኮነክሙ መርሃ አሰርቱ ክልኤቱ ለሰበክሙ ቃለ ንሳሰረ ኃጢአትየ ገዳይየ ብዙ በእንተ ማርያም ድንግል በህሊና ወድንግል በስጋ ሰላም ለዝክረ ስምክም
ዘአልባስጥሮስ አፈው ወለስእርትክ ሙጸሊም ዘድላሌሁ ፍትው ቱርክሳ ጳውሎስ ወጴጥሮስ ቅድኑ ተራወፀ ውስተ ልብየ ምስለ መዓዛሁ ቅድም ደመ ስምክሙ ሐዋርያ ዘእግሩ ከዋ ተራወፀ ውስተ
Oh
ሃሌሉያ ተዋውገሪሆሙ ለእለ ይዜንው ዜና ሰናየ ዘእግዚአብሔር ፈነወ ቃለ እግዚአብሔር ይነግር
ሰናየ ለኢለይዜን ከዋው ገሪሆሙ ለኢለይዜን ሰናየ ለኢለይዜን ዘእግዚአብሔር ፈነወ ይነግር ቃለ እግዚአብሔር ቃለ
Please, I don't want to get in trouble. ሰናይ
ሃይማኖት ጴጥሮስ ጳውሎስ ሐዋርያት ይትነሣ ዲበ ገጽየ ወልብስ ትብል ለመስምክሙ ከመ ዘውሕተ በሮምያ ሰላም ለቀራንቲክሙ ማያተ አንድ እለጾራ ወላእየንትኪ ሙፍሳት እለሃበነዳይኔ ጽራ ወይና ሃይማኖት ጴጥሮ ወጳውሎስ ጵርስፎራ ትበክየክሙ እስከ ይእዜ ቤተ ክርስቲያን ደብተራ ከመ ብእሲት እዝን ዘከበረት በኵራ መዘምራን ከጴጥሮስ ወልደ ዮና በጽዋ መስቀል ወደ ጳውሎስ ሐዋርያ ሰማያት ተጸራ
እንቆያ ሰፊር ጴጥሮስ ወጳውሎስ ጸልወኒ አግለስም ዘይረክቦ ፍካሬ ዋሰርግወኒ ካይበ ዘክህነት ፖለርየ መዝሙረ ሃይማኖት ጴጥሮስ ወጳውሎስ ዘኢይመላሰይፈማ አፍክር ሙልቀቀ ላይለ መሳቲ ጸርያ በሳሩ ጸናጽለ ክርስቶስ ጴጥሮስ ወጳውሎስ ሮማ በናመትክሙ ለይደምጽ በእዝ መላልቡና ይትከፈል ወያነብ ጳውሎስ ክርስቶስ አምላክ ይሰብከክም አሜን ኬላወሱክ በምድርና ዘተከሎ ጸራዊ መላክ እንዘት በፈራ በየክብርና እንፎ ለጴጥሮስ እግዚአብሔር ተቀነዱ ወለጳውሎስ እፍረት የተመትረክ ሳዱ በእንተ ኢየሱስ ክርስቶስ ዘተጸባ ቅድመ ቀያፋ ሀበነ ጴጥሮስ መስቀልከ ይኮነኒ ተስፋ ወጳውሎስ ውጤትከ ተደገፋ እኩረማ የልብ ለጴጥሮስ ወጳውሎስ ወይነ መዓዛ ይኩነኒ ቅድመ ክርስቶስ ለአተ ወሬዛ ወጳውሎስ እኮትከ ተደለገፈ ሰላም ለእመትክሙ መስፈርተ ቅድሳት ወንጽሕ ወለአራህኩም ምስዋዕ በደመ ሥርዓት ንጹሕ ውግዘ ቅድነዋ ጴጥሮስ ወጳውሎስ ንቁ ጸለሎኒ በአግናፊክሙ በመንግሥተ ክርስቶስ መሲሕ ለመዋዕለ ጻድቅ ሰላም ላጻብዕክሙ ጽዳዌ አጽፋር ዘተከለላ ወምስለ ዲያብሎስ ቀትለ ለተቀትላ ጴጥሮስ ነሣእክሙ እስመ መዓላ ዘተፈነውክሙ ውስተ ምድረ ዘመፀዋግ ተኩላ ከመ በግዕ የዋህ ትኩን ገደላ ሰላም ለገቦክሙ አራተ ሕማማዚ ወለከርስክሙ አንቄት ዘፈለገ ወንጌል ጳውሎስ ወጴጥሮስ አይወለከሙ መክረ ወራሲ ታበለሊክሙ ከመ ጸረዳዊት ገብራኪያ ጸሬዋ ተቆጋዚ ሰላም ለልብክሙ የዋየ ክርስቶስ ዘሃተሙ
ይዋየ ክርስቶስ ዘሃተሞ ወለ ኩልያቲክሙ ንጹሐን ለዝውፅዋትን ተቀይሞ ባየከሙ ዘር በብዝሃ ለጴጥሮስ ክንዋን ደሞ ወፎ ለጳውሎስ ተፈሰይፍ ገዘሞ ጳውሎስ ወጴጥሮስ ጸገውን ይበተዋህዶ ስረድክሞ ዘገብር ፈቃዶ ሰላም ነዋየህ ውስጥክም ለነዋየህ ውስጥክም ነዋይተ ሃዲ መረግደ ሃይማኖት ጴጥሮስ ጳውሎስ ተተከወ ከመ አስራት ዘክሞደ እስከ ጊዜ ይጸር ወይኬል ልብሮ ዳክልክሙ ዳጠቅ ጳውሎስ ወጴጥሮስ በተደግምክሙ ጽድቀ ሕሊናየን ዘኢሴፎይ መተረጻይከ ወነጽሮቱ ዓይነየ ውስተ ምድሪ ወድቀ ባስተብርኮ ለአንተ ሰማይ ጴጥሮስ ጳውሎስ ዋስዋስነ ፍቅርክሙ በጥበብ ሰርዋ ማይረከ ሕሊናየ ወረሰየዋ መስቀል ጴጥሮስ ጳውሎስ መግዘ ንግሥተ ሰማያት ብስራትክሙ አመትገፋ በክፍ ወይማሰትዋ ያጢያ ጉፋነ ሰብ መስቀል ጴጥሮስ ወጳውሎስ ማይነት ናሆ መጠነ ተናገር እምደመ አብይር ደመ ስምክሙ ዝተነጸባረቅ ወሰር ጳውሎስ ወጴጥሮስ ለክርስቶስ ላይ ካነቃለው ይትጋባን ለርእስክሙ አክሊሎ እማክሊለ ካህን ዮሴፍ ዘይመውት ጸዳሉ ዘአለቅለቀ ዓለም ጳውሎስ ወጴጥሮስ አፋክሙ ጣዕመ ዘበሰማይ ወዘበምድር ዘንብከ ሰዓት ዓመ ጽነዋካ ደመነት ወፀሐይ ጸመ ለግንዘትክሙ በሰንዱናት ወአፈዋት ወለዝርክሙ ክቡር በምድረ ሮሚያ ቅድስት ጳውሎስ ጴጥሮስ ባለተዋ ሕይወት የምስለወያ ናብድ ከመያውድዎ ሰራዊት ላቤ በቀል ሰላም እብላጽምትክሙ በበጾታ
ለይጸንሐ ትንሣኤ እስከ ዕለተ ፍትሐት ወታይታ ጳውሎስ ወጴጥሮስ ጸወርተ መስቀል ዘጎልጎልታ ለምድረ ዝርክሙ ለኢየሩሳሌም ካልእታ እምነ ብሩር ወወርቅ ይከብር መሬታ ሰላም ለአልባሲክም ወለቀነዋቲክሙ በበገጹ ለአክሊልክሙ ብሩህ ወለሰበንክሙ ቢጹ ጳውሎስ ወጴጥሮስ ዘክርስቶስ አከልተ ኪያቱ ሰማይ ሐውፅ ወዲበ ርእስየ ዘመዊ አቅረን ታስርጾ ሰላም ለበትረ እዴክሙ ዘውገቤት ረኤርም ያስገወዝ ወለአስናኒክሙ ዘእር እንተ ይትበደር ልሳነ ጳውሎስ ወጴጥሮስ ሰበሰታይክዎ ለፍቅርክሞ ወይነሳዚ እሙሰሊናየ ወሥጋየ ተስዕረ ትካዝ ሰላም ለእፀ መስቀል በደመ ጴጥሮስ ዘተቀደሰ ወለሰይፈ በሊም ደመ ጳውሎስ ዘርእሰ ሐዋርያተ ክርስቶስ ቀዊም ዘነሳይክሙ ሞገሰ ትክስም ልሳነ ማሕሌትክሙ ሐዲስ ከመ ጊዜ ገቢዕ ነጽሩ በለሰ ጴጥሮስ ወጳውሎስ ለዛይታ ነው በሲ ከመያየራት ካዛ ወለመኒ ሰረበ ዘይቀትል ጻፈ ዜና ያነብሮ ጻፈ እስራኤል እንዘ ደመ ጴጥሮስ ቀለመ ወደመ ጳውሎስ ተጌረዳ ይገብረከ እንፈቶ ዘዚያነዳ ዋጽምትየ ይረስዩ ሰፉ አሴሌዳ ጳውሎስ ወጴጥሮስ ያጸኑ ጸበርተ አሐዱ ተሰወሊ ተዋሕዶ ተመትረ ክሳዶ ክብርተ አሐዱ በመስቀል ተሰቅለ
Amen.
ሃሌሉያ ሃሌሉያ ብርሃናተ ዓለም ሐዋርያተ ሰላም ሱዙፋነ ሕማም አስራተ ምሕረት ካወ ማርያም
ዓለም
ውስተ ኩሉ ምድር ወፃ ነገሮም ወስከ አጽናፈ ዓለም በጽሐ ነቢቦሙ እነሱ ጴጥሮስ ለካው ደሞሙ በሞቶሙ በሕይወቶሙ የተለዩ ቀዲሞ በድሮሙ ወሰሞሙ ወለፈጸሙ አምላክ አምላከ ጳውሎስ አምላከ ጳውሎስ ላዕለ ሰይፈ ዘነዛ ወእግዚአ ቅዱስ ጴጥሮስ በመልዕልተ መስቀል ዘሰፋ ማረኒ በለክት ስማትያት የበዛ ስስፍታ እምረከብኩ በቅድሜከ መላእክተ ንጹሐ ኦ ክርስቶስ መኮንነ ጴጥሮስ ወጳውሊ እለከ አው ደሞሙ ከመደበ አማጉሎት የትትከ ወለሳንጋሊ አይጉሎ ሰይፈካልከ ወደ መንቶካ ከመተአጉሎ ደቂቀል ኦ ክርስቶስ ለነመ ጴጥሮስ ባህረጽ ወለጳውሎስ ወተሰበረሰር ወየመት በዘመሪራን ህዝብ አመጎል ጊዜ ጽቁ ሰረውን ገጠምዝ ውስተ ደሰፍ የደቁ በከመ ዘጎል ለቆርየ ደቂቁ አክለሰአበኒ ከመሳተ ገለሙ ወደምስታ ስራርልየ ሰራፈይወ ዝግሮ ከመለ ይሁዳ ረሲ ተደምሰ እስተስሙ መዝሙር ማህሌትና ማህሌት መላእክት ከም ተቀበልካ አምላኽና ተቀበለልና በረኸት ብርሃናት ዓለም ጴጥሮስን ጳውሎስን ክፈለና ከምቲ ንሳቶም ዘስመሩኻ ንሕና እውን ከነስምረካ ሓይሊ ሃበና አውደ ዓመትና ባርኸልና ቀድሰልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ዕለት መግበና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣሳማን ደገምና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ነርካይና ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ህሊና ከድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ንስኺ ካብ ኣንስቲ ብርክቲ ፍቅር ሲሆን ኦምልተ ጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየና ፍቶ ወደ ኢየሱስ ክርስቶስ ምንታና ሐረት ለምንልና አሜን። ጽላሎቶ ውስተ ኩሉ ምድር ወጣ ነገሮሙ እስከ አጽናፈ ዓለም ኩሉ
ውስተ ፀሐይ ሲየመ ጽላሎቶ ሰኩሎ ምድር ወፃ ነገሮሙ ወዝጋዝናፈ ዓለም ቤተነ ቢቦ ሽመ ጽላሎቶ ውስተ ኩሉ ምድር ወፃ ነገሮሙ ወእስከ አጽናፈ ዓለም በፈነ ቢቦሙ ውስተ ፀሐይ ሽመ ጽላሎቶ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነ ወሉቃስ ቃለ ወልደ እግዚአብሔር ለከ ክርስቶስ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረብ በለልና መንፈስካ ምርሐና ሓይልካ ደግፈና ኣምላኽና ከም ቃልካ ንብረና ኣብ ክንዲ 1 30 ሰናይ ፍረ ሰሚዕና ክንፈርስ ቃርዳኣና ኣውደ ዓመትና ባርከልና ቀድሰልና በረኸት ቅዱሳን ኣቦታትና ጴጥሮስን ጳውሎስን ክፈለና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ነዚ በደለና
بدلهم كم تحرق ربنا بسرعة دقنا أقواد أن النمبر فتنايتنا من قصتين حيدين كبير النزال على منات قائمة هدينا أرسل مريم لك رزق قبلين ملا سلام لك الله بحنا خد نقلي خي بس كهون نقلي خي وننزع بيت سلام لك الله نساها رسولتي خي فرما سامكم برخي ومتسكر كبير مساخي وفسد سور حكيتنا مع عرقنا نفتح الله كرسوس من زانا بحيث من النعمين نوا وانجيل መንግስቱ ወጽድቁ ዘአውፍረኒ አውፈይኩከ ሁለዲያኮ او ጎይታ ወንጌል ሉቃስ ወደ መዝሙርን ሐዋርያን ጎይታናን መድኃናን ኢየሱስ ክርስቶስ ወደ ሕያው እግዚአብሔር ዝንገር ቃል ባርኽ ወንጌል ሉቃስ ምዕራፍ 5 ምዕራፍ 6 ካብ ቁጥር 12 ክሳብ 19 ኢየሱስ በተን መዓልትታት ትኤን ክጽሊ ናብ እንባደየበ ናብ አምላኽ ክጽሊ ድማ ሙሉእ ለይቲ ነቂሑ ሓደረ ምድሪ ምስ ወግሐ ንደቀ መዛሙርቱ ናብኡ ጸውዖም ካብኣቶም 12 ሓረ ሐዋርያት ኢሉ ድማ ሰመዮም እቲ ጴጥሮስ ኢሉ ዝሰመዮስ ስምዖንን እንድርያስ ሓውን ያዕቆብን ዮሐንስን ፊልጶስን በርቶሎሜዎስን ማቴዎስን ቶማስን ያዕቆብ ወዲ ኤልፊዮስን እቲ ቀናዕ ዝተባህለ ስምዖንን ይሁዳ ወዲ ያዕቆብን እቲ ዝኸሓደ ይሁዳ አስቆሮታውን ኢየሱስ ምስዓቶም ወሪዱ ድማ ኣብ ጎልጎል ደው በለ ብዙሓት ካብ ደቀ መዛሙርቱ ኣዝዩ ብዙሕ ህዝቢ ካብ ብዘሎ ይሁዳን ኢየሩሳሌምን ካብ ገምገም ባሕሪ ጢሮስን ሲዶናን ምእንቲ ክሰምዕዎን ካብ ሕማሞም ምእንቲ ክፍወሱን ናብኡ መፁ እቶም ብርኹሳት መናፍስቲ ዝሳቀዩ ዝነበሩ እውን ሓወዩ ካብኡ ሓይሊ ወፂኡ ንኹሎም የሕውዮም ስለ ዝነበረ ከዓ ኩሎም እቶም ህዝቢ ክትንክፍዎ ይደልዩ ነበሩ ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ክርስቶስ ደቀ መዛሙርቱ ናስተበቅ ወዓንከ በእንተ ሐዋርያት ለጾሩ ወንጌልን በሕማሞሙ ለሐረስዋ ለምድረ አሕዛብ ዕርፈ መስቀል ወዘርኡ ውስተ ኩሉ ምድሪ ናስተበቅዋከ በእንተ ሐዋርያቲከ ለጾሩ ወንጌለከ በሕማሞሙ إلا حارسوا لمدر أحزاب بإرفا مسكنك وزاروا مسكنك عليك كل مدر هاليلويا ሃሌሉያ ይቤሎ ጴጥሮስ ለጳውሎስ
እሆየ ጳውሎስ ወኢትናፍቅ እምዝዳግመ ኢንመውት ዳግመ ወእምዝ ዳግመ ኢንመውት ሃሌሉያ ይገሎ ጳውሎስ
ኢንመ
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀብሉ ማእከለ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ
ክርስቶስ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ሀረነ ክርስቶስ እግዚኦ ሀረነ ክርስቶስ መስዋዕት ዘሰርክ ዘነገረሙ ዜና አምላክነ ወዳለ ኢየሱስ ክርስቶስ እምድኅረ ትንሣኤሁ ሙታን እምቅድመ ዕርገቱ ውስተ ሰማይ ሳይሉ ወምሕረቱ ያህሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአማቲከ ለዓለመ ዓለም። ከድንግል ማርያም ተወልደ ጌታ ይቀረበለልና ቅዱስ ቅዱስ ያው ዘይመው አብዮርዳኖስ ተጠምቀ ልዕለን ዘይት መስቀል ተሰቀለ ጌታ ይቀረበለልና ቅዱስ እግዚአብሔር ቅዱስ ቅዱስ ያው ዘይመው ሙታት በሊተንስ ምስጋና በሰማያት ዘዓረገ በየማነ አቦ ዝተቐመጠ ሕያዋን ሙታን ክፈርድ ከም ብሓድሽ ክመጽእ ምስጋና ምስጋና መንፈስ ቅዱስ ደግሞ ኩሉ ሰዓት ዘላለም ዓለም አሜን አሜን ይኹን ይኹነልና ቅዱስ ስሉስ ወተሳለነ ለእግዚአብሔር ዝፈጠርካ ንዘይትርአ ኣምላኽ ብኹልንትናና ነምልኸካ ኣለና ኦ ንኹሉ ጥበብ ሓያል ዝኾንካ ጐይታ ናይ ንግሆ ምስጋና ንወፍየልካ ኣሎና በዓል ብዙሕ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብሕቱ ቓል ኢኻ ንስኻ ብዘየቋርጥ ምስጋናን ባሕሉቕ ሰራዊት መላእኽትን እቲ ምስገኒ ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍእ ብርሃን ውና ተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጐይታ ንሕና በሮትካ ንጹህ ምስጋና ነወፍእ ኣለና ንብል ህዝብኻ ንዓኻ የመስግኑ ኣለዉ
አምላክ ብርሃን ህይወት ዝፈጠርካ ካብ ርሱም ፀጋ ዋብ ፀጋ ዝኾንካ ርእሲ ኣእምሮ ነፍሲ ፈጠረ መዝገብ ረዳኢ መንፈስ ቅዱስ መሃብ ዝህብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን ትቕበል ኦ ወልድ ዋህድ ንዓኻ ነመስግን ኣለና ቀዳማይ በኩሪ ናይ ኣባል ነዞም ንፅዋዓካ ንኩሉ ዝኸውን ናትካ ፀጋ ዝሃብከና ንስኻ ኢኻ ኦ ነውሪ ዘይብሉ ንፅሓ ኣቦ ፃፅዕን ምኩረት ዘይበላሽው ሃብ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይነፍሕ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ፅልመት ኣርሒካ ፍቓድ ኣቦኻ ብርሃካልና ካብ ማዕሞ ፀልማት ናብ ብርሃን ኣውፅኢኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፅኻና ብመስቀልካ በቲ ኣብ ሰማይ ዘሎ ኣቦኻ ናብቲ ኣብ ሰማይ ዘሎ ኣቦኻ ኣቕረብካና ብወንጌል መራሒካና ብነቢያት ናዘዝካና ኦ ኣምላኽ በዓልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይቋርፅ ኩሉ ሳዕ ከነመስግን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ مسابول علقلو زغنكا ኢየሱስ ወድ እግዚአብሔር መስተናይ ዘላለም መንግስትኻ እዚ ምስጋና እዚ ንሳልሳይ ግዜ ከባፍና ንቀርባለና ኩሉ ፍጥረት ድማ በመርዓድ መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈሮ ኩሎም ነፍሳት ጻድቃን በአኻ ጸኒዖም ዝነብሩ መናፍስቲ ዘምጽዎም ወሓስ ማዕበላት ካባና ዘህዳእካ ካብ ጥፋት ወደ ህይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ መድሓን ዘሎ ፀጉዑን መግቢ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ጽንዕ ማእሰር ዘለዎም ሰዓቶም ምምዝረ በዳለሎም ፀጋኻ ተሕዊ ነቶም ኣብ ጽንዕ ማእሰር ዘለዎም ሰዓቶም ትነብር ካብ ማእሰርቲ ሞት ዝፈታሕኻና ንመሳኺን ዝበኺን ዝናዘዞም ነቶም ጻመው ድማ መስቀሉ ዝብጆም ነቶም ኣብኡ ዝተወከልና ኩሉ መዓት ካባና ዝመለስ ነርሕቕ ንስኻ ኢኻ ኦ ጎይታ ነቢያትን ሐዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንና ኣለና ኣብ ማሕደር ህይወት መንቲ ኸንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና ኦ ጎይታ ንኩሉ ንኣሽቱን ንዓበይትን ንመመሓደርን ህዝብን ንጓሳን ንመጓሲኡን ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሳዕን نولد ولدن زي ودان زل عالم عالم العالم ولا تولد زي عليك العالم عالم እግዚአብሔር ያሃሎ ምስለ ኩልክሙ
ሰማያት በሰማያት እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዘብ ካብ መዓንቀፍ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓ ካብ ባሮቱ ዘይርሓቕ ምስኣቶም ዝነብር ነታ ብምፍራህ ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘልየልና ፈሊጥ ፍቃዱ ሂበና ብዘይ ምጥርጣር ክንፅኡ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብል ቃለ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽእ ብሕማም ተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሳቕዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኢኻ ኩሉ ሳዕ ኣብ ልዕሊ ቅዱሳን ዘብርህ ፀሓይ ኢኻ ብምዱብ ፍታው ንኹሉ ስልማት ዓለም ዝፈጠርካ ንስኻ ኢኻ ሰብ ንምድሓን ተወሊድካ ንኹሉ ተገለጽካ ንነፍሲ ዝመለስካ ንስኻ ኢኻ ንኹሉ ድማ ብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኽካ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መሰንክር ኦ ጎይታ ምእንቲ ዝንሕና ባሮትካ ንውድሰካ ሳልሳይ ጊዜ ንቐርባልና ዘይልወጥና ድጋምነታ ኣብካና ብኡ ከዓ ማእሰር ሞት ክንስዕር ገበርካና ካብ ሰብ መራሕቲ ኾኑ ነቶም ዝኣኻ ዝኣምንቑ ንሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ንፈትሕ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ዓረካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ንልምነካ ይንከሰስ ኣብ ግዜ ክስብለል ጸላኢ ንዓወት ሃበትና ካብ ምትላል ጸላ ክሕሎ ዘይቋድ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናና ንዘኽታማት ተቐበል ብሓጢኣት ዝርኮሱ ምሕረትካ ኣንጽን ዓያሱ ኣለብም ንጥፋኣት ምለት ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታ ኣምላኽና ብሩኽ መንግስቲ ናትካ እሞ ንኹልና ጸጋዕ ኾነና ወለኩልነ ኩን ጸወነ እስመ ለከ እግዚኦ አምላክነ መንግስት ቡሩክ ጸጋሁ ለእግዚአብሔር የሃሎ ምስሌክሙ አእኩትዎ ለአምላክ
መድሕን ነፍስና ንዝኾን ካነ ዘይትልወና ኻን ኣብ መሰረት ጥበባትን ዓቀብ ኣልባብናን ዓይኒ ልብናና ዘብርሃኻልና ጸልማት ሕለናውን ኣሪሕካ ብናትካ እምሮ ዝኸለልካና ንስኻ ኢኻ ነቲ ንጥፋእ ዝተወፈየ ናይ ጥንቲ ሰብ መስቀል ወድኻ ድሓንከ ብዘይጠፍኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነዚ ዝጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣለና ነሲአብሃከ ንወድሰካ ኣለና ሊቃነ መላእክቲ ብዘይቋር ምስጋና ማለት ኩሉ ሰዓት ዘመስግኑኻ ጎይታ ተኣጋዝቲ ኣኮቴትን ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቐልን ናትካ ምኽርን ናትካ ጥበብን ናትካ ንፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልኡ ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ወሃቢ ወት ጎይታ ንዓኻ ኸማዕሙቕ ልብና ንሳልሳይ ጊዜ ውዳሴ ነቕርበልካ ኣለና ነፍሲ ትሑታት እትርኢ ንጭኑ መንፈስ ሸለል ዘይትብል ነቶም ተሰዱ ትቕበለሎምን እትረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ተድሕኖም ንጡምያት እትሓሊ ንጉፍዓት እትብቀለሎም ዓርኪ ምእመናን ንጻድቃን እትምስክረሎም ንንጹሓን ምሕደርዮም ብጽድቂ ንዘጽውዑኻ ሰማዒ ንመበለት ከዳኒ ንዘኽታማት ተኣሊ ነታ ምዕራፍ ምስጋና እምነትን ጉባኤን መንፈስን ሃብትን ጸጋን ሓይልን ክትከውን ዝተኸልካያ ቤተ ክርስቲያን ካኹን መራሕ እትህብ ኦ ጎይታ ኸያዕረፍና ኩሉ ሰዓ ንዓኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣሎና በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሃት ወኢሂዝ ለዓለመ ዓለም አሜን ዝበልናዮ መላእኽቲ እግዚአብሔር አሜን ይበልዎ በችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ በእንተ ሐዋርያቱ ምእንቲ ቅዱሳን ሰማዕታት ሐዋርያት አቦታትና ጴጥሮስን ጳውሎስን ክብል ይለመነና ገጹ የብርሃልና ብሰማይ ዘሎ ምሕረት የውርደልና ኣብ ምድሪ ዘሎ መዓቱ ይቐንጥጠልና ሕዙናትን ኣዘልና እሱራት ትፍትሓልና ምሩኻት ምለሰልና ነፍስ አናጉንስጢስ ሜሮን ነፍስ ኩሎም ሰማዕታት ኤርትራ ኣብ ርሑቕ ገነት ኣብ ሕፉብ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዘየብሉ ቦታ የዕርፈልና በዓልና ባሪኹ ብነፍስ እናዓብየሉ ከም ቦታትና ሐዋርያት መንፈስ አገልግሎት ሓዲርና ንአገልግሎት እንዕጠቐሉ በአገልግሎት እንነብር አገልግሎትና እንዕብየሉ ናይ በረኸት በዓል ይግበረልና ካብ ቤቶም ዝወፁ መንእሰያትን ህፃውንትን አምላኽና ቀዲሙ ናብ ሕልፉ ድሕሩ ናብ ሕልፉ ወለዶም ብሰላም ይምለሰልና ብቑዓት ይግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ብራቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፋድ ሕነና እምበራ ፈተና ይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን ወዴና ቅዱስ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍቲ ደስ በልኪ ሓጢኣትና ንሓድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለመንልና ኣሜን
እንከ እግዚኦ ምሕረከ ሃሌሉያ ወሰኑ ሃይማኖት እንተ ኢትጠፍ በውስተ መክብብ ይቤሎሙ ኢየሱስ ለአዳይሁ በተፋቅሮ በሰላም አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሎ ማይገኔክሙ አሃው
ማለት ከም ዘሎ ብሎ ነረ ለይተ እንዳምጻሕዎም አለ ዲያቆን አቤል بسم آبن ولدن منفس قدسن حدا أملاخ أمين التحوي أبز لبونا زخون من انت جزار سومن من تخنص ومسوات أبز قربو لجزء كابيتا كريستيان كي وش أخا محرت من انت تركب سريت حديات لمن نتي من انت خاص اللي زقربن كهنا يتحدى قدا خمينة زيت تأمق زوج أو حبير كهيت وسه أويش بيتا كريستيان كين كدانا تخنص إنبرلو نتي من انت خاص زلمونو سريت من تخلهم حتى أن أملهم كنحسي لهم زلمونو سمع حتى سب سريت حديات كاخت قبل انت دعات للخين كاسلم تايكا بيتا كريستيان توس سلم تايكا خالم انت خادنينو محرز زلمن نسخاب محتم سمعوا مرعوا خرسوس حتم كنسخات أسلم تايكا تخين كا بتجيزي كاب حجرنا بحجر بالبخات تزور انبار بيتا كريستيان ندقق توسعك يا بعدي أما خلاص لزير كب نسخان نزل عالم نبقى انت خيتاتو أفدق يا اختعت والك أيام مرعويا أبزمت أوجيزي حسيتون مرعويا مع صوت خفتلو تمجبون بعد جنايت وهبن مخابو أي تعمل إيو أبجيزي خب كابو سجو خبلع فتس أمك بجيرو سو مرعو زرعي من الله ودك زيابي رابز علم حدش جبر جبر علم كيف فترة أبز فتر كأب زي كأو خمس جبر يلبون أبجيزي مرعو خابو خبل عن بوز أمن كأخص عز العالمية وكون خنبر أبكرمها وريات قدوس جون كبر دومون سرعام أبجيزي مرعو مبلعن مستن زخنا دما بعلو إيسوس كريستوس إيو سجون دمون كبر قدوس سجون كبر دومون كسعز العالم نسريت حاتيات بو هيوان كنكون ذهبنا أملاخنا بروخيو نعو سعز العالم مسجنا يخون آمين ناين السحات صلوت او قويتا كل عالم زحسكاك زي أبي رابو قسلنا بسنان سجانان منفسنان تفوس نسخيخا بحاد ودخا قويتانان أملخنان مدحينان يسوس كريستوس نبونا بيدروس نسخا خوحيخا أبزا خوحي إزي آن بيتا كريستياني كهنساين أي سيول أفدا جيتات كتف أوان كناوز وانا يكلون يوم مفتح منك سميات معها خبك كيا مدرز أسر كيا بسماي سأسر خوني مدرز فتح خير ما أبسماي سفتح خوني زبل كيوم نسخيخا سبوتنا نسنباروت كخلهم ببسمهم بقلب منفس قدوس زتفتحوا الناس عزوصن يخونو حتى ان بدلنيام بزخونكو بأي بقلب باريخا بفلتات بزي فلتات نتبدلو او قويتا نزوم أقلقلتخا أبوتاتين حواتين حاتين أصنعخ حلو من تم حتشنو من كوموخا أحد أثنيام بدلنيام زخونكو عينة حد باريخا فتحني بأبسلوس قدوس أب ولا منفس قدوس تفتحوا الناس عزوصن يخونو حتى ان بدلنيام بزخونكو بأي بقلب باريخا ستفتحوا يخونو او محاري بعل بوزح محرات مفكر سب زخون كاك زيابير أملخنا علم حديات تاريخنا يشبتنا نسنباروت كان نسعوهم تقبلنا إذا العالم هيوت برهان كابرها اللهم أو قويتا كل حدياتهم سرير لهم
ንስኻ ለዋህን መፍቀሪ ሰብን ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ንዓይ ንባርያኻ ሓጢኣተይ ይስረየለይ ንኩሎም ሰብትና ንስምባሮትካ ካብ በደልን መርገምን ኣድሕኖም ኦ ጎይታ በንዛርቦን ንሰርሑን ንሓስቦን ኩሉ ንዓኻ እንተበደልና ሕደገልና ስረየልና ናሕስየልና ቅረበለልና እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ዝተፈታሕናን ነፃ ዝወፃናን ግበረና ንኩሎም ህዝቢ ከፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ከፍትሐኒ ኦ ጎይታ ንሰሊቃና ጳጳስና ኣባ አንጦኒዮስ ነብሱ ዕርፍ ንጳጳስና ኣባ መቃርዮስን ኣባ ሽኖዳን ዘክሮም ኦ ጎይታ ንብዙሕ ዓመታትን ነዊሕ ዘመናትን ብጽድቅን ሰላምን ሓልወልና ኦ ጎይታ ንኩሎም መራሕቲ ሃገርን ንሃገርና ኤርትራን ዘክራ ኦ ጎይታ ንሊቃና ጳጳሳት ኤጲስቆጶሳት ቀሳውስትን ዲያቆናትና ናጉንስስ አንበብቲ መዘምራን ደናግል መነኮሳት ረዳእን ጠዋልን ዘይብለ ዘኽታማ ሰቦትና ንስን ኣረገውትን ህፃናትን ኣብ ቅዱስ ቤተክርስቲያን ከቆይሞም ዘለዎ ህዝብኻ ዘክር በእምነት ክርስቶስ አጽናዓዮም ኦ ጎይታ ብቑና ሃይማኖት ጸኒዖም ዝሞቱ ኣቦታትና ናሓትናን ዘክሮም ነብሶም ምስ አብርሃምን ይስሐቅን ያዕቆብን አንብር ንዓና ካብ ኩሉ በደልን ምርገምን ክሕደትን ካብ ሓሲኻ መሓልን ምውጋዝን ካብ ብክሕደት ብርክሰት ምስካሓትን ለወጥ ሃይማኖትን ኣረማውያን ምጽምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፍትነና ግብሪ ሰይጣንን ካብ ሕጂ ክሳዕ ንዘለኣለም ፈጺምና ከም ንርሕቕ ግበረና ኦ ጎይታ ፈቃድካን ድሌትካን ኩሉ ሰዕ ክንፍጽም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ሕይወት ጽሓፈና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣንን ብኡ ዘለካ ሎሙን ኩሉ ሰዕን ንዘለኣለም ዓለም ኣሜን وبروك ودو عزة قدام مريم من هاي تزيانه وبروك بنفس قدوس براغليطوس منጽሔ ومጽنع كلنا وبروك ولد واحد እግዚእነ ኢየሱስ ክርስቶስ መድኃኒነ سمعت كان يبدأ راسيو اوكي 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 عندي ما تم تقر سعدي هاتيسكا
بسم آبن ولدن منفس قدسن حدا أملاخ منفس قدس بقى خاب سمايات وريدو نز مسوات زسللان زقدسلان زعلت زيا كندي تفريها ذا سعزيا كندي تسدمميا سلام እግዚአብሔር مساين مس كلخاتكم من تخلو بصمونا قومون صليو بكواكبت عسر وسماي ان كل صهاي عراي مسكر عبرها بكواكبت عسر وسماي ክርስቲያኒ እስማማይ ሰነ ከመዝማሮነ ሐዋርያት ባብጥዲሶ አንቲ ውእቱ መሶበ ወርቅ ንጹሕ አመና ህጉህ ስተዘወረደ እምሰማያት ወሀበ ሕይወት ለኩሉ ዓለም وأبي واد لو كل عالم وقيت أنا مسوات الزنا خان زغربون من توم نزمسون ذكر نقولهم أبسما يزلوا عاصبهم هبهم بزبلة سجد ما بزعلت زي أنا بخن زمس على كباريخا تقبلون غروانا بيلن مسوات أبونا أبراهام كابتام بلد كل سنتيم كم تقبل كخمون وزحن وحد نحبون قود زخنا يوارد كامهم تقبل أبايتهم كاب كل سنيات كاملة قدسهم كخبز مدري كم ذكروا أب سمايات أب زر لمن قصة ذكروا بزون نزل عالم يتحدقهم وإذا قص كاد اللخو ناتكا قص اللخو أمو خباي تملس تقطع خادمة خباريخا يتفلا ردا خنني يتقدفني أملخي مدحنيني خموش لا يتبلني أو لقيوس كيريوس يسوس وده يا እግዚአብሔር أجيوس مانتوس بانو مانتونا لاتينونيو كريستوس أملاخنا زحبس سريت حاجات زبخا من تخون بحقي بيمان كعتا بيركاون بارخ بحيلخا قدس بمنفس كاس النعزح بالسزن سريت حاجات زبغا يخو آمين ኢየሱስ ክርስቶስ ሊቀ ካህናት በከመ ገነዙ ከዮሴፍ ወኒቆዲሞስ በልብሰ ሰንዶናት ወአፍዋት ወሰመርከሎሙ ከማሁ ስመር ለነ እግዚአብሔር ኃጢአት ስርየት ኃጢአት ንምርካብ ምስጋና ዝዕቤት ዝቕቡል ይኹን ሓይልን በረኸትን ብርሃንን ቅዳሴን እዛ ቤተክርስቲያን እዚኣ ይኹን እግዚአብሔር አምላክና በረኻ ቁርባን አቤል ተቀበልካ ንነውና ውሽጥ መርከብና አብርሃም አብረሰ እንባን ኤልያስ አብን ባገር ሜልዮስ ዳዊት አባውደ ኦሪና ቢሳዊ አቤት መቅደስ 2 ሳንቲም ካብ መበለስ ተቀበልካ ከምኡ ንቅዱስ ስምካ ዘቕረቦን ሓጢ ባርያኻ መቦኡን ቁርባኑን ተቀበል በጃ ሓጢያቱ ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለኣለም ዓለም
قبل معشاخا يوعلني أبزعرف ما يمرحني يسن نفسي يهدى أنت سميلو من قد سلكي مرحني بترخان الكسكان يصنع عني ببعبار نوت كنت غرقو فاي فرحني السخام سايقام كنت غرقو السخام سايقام فاي فرحني نسخا أكل مجد صلاتي ما عدت سرعني حكي سالخا حلقام بكل علمي كسعباني أبيت زاوية كان زلالم كنبرين هالليلويا مسكان لها والمن قدس لهم كل سعن زلالم عالم آمين ኦ ክርስቶስ ኣምላኽና ናይ ብሓቂ ጎይታና ኣብቃና ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሃዮ ኩሉ ሰዓኒ ህይወት ነብስናን ስጋናን መንፈስናን ይኹን ኣብን ወልድ መንፈስ ቅዱስን ምሳና ኹን ወይኒ ደስታን ሓጎስን መላእን ሰናይ ነገርን ህይወትን መድሓኒትን ስሬት ሓጢኣትን ልቦናን ፈውስን ንምኽሪ መንፈስ ቅዱስን እውን ይኹን ሎሚ ኩሉ ሰዓኒ ዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጽህን ጥዑምን በረኸትን ይኹን ብሩክ እግዚአብሔር አብ አዜ ኩሉ አምላክነ ወብሩክ ወልድ ዋህድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መንጽሔው መጽንኤ ኩልነ ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረ ንዝኾኑ ስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕት ዝጸልዩ እግዚአብሔር ዘለመንካዮ ኩሉ ይስማዕካ ናይቲ በኽሪ ክርስቶስ ካህናት ዝኾኑ ናይ መልከ ጸዴቅን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ንበል ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ወሳና ሓደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ይማኒ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልናኺ ድንግል ኢኺ ብስጋኽን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክሎ ንስኻ ንስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ መልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልካ ሓጢኣትና ንኽዓድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጽ ይቀበለልካ ጎይታ ኸተድሕነኒ ስመር ንበል ጎይታ ንኸተድሕነኒ ስመር ጎይታ ንኸተድሕነኒ ስመር ጎይታ ንኸተድሕነኒ ስመር ብፍርሃት እግዚአብሔር ንቁም መንፈስ ቅዱስ
ወመድኃኒነ ኢየሱስ ክርስቶስ ሰናይ ነገር ዝገበረልና
يقرب حال እግዚአብሔር አቡነ ጎይታና አምላክና መድኃኒና ኢየሱስ ክርስቶስ ነመስግኖልና ሰዊርና ረዲኡና ንሐልዩና ተቀቢልና ተማዕቂብና ናጽንዕና ክሳሳዕዚያውና ብጭሕልና የሞሕጅውን በዛ ቅድስቲ ዕለት እዚኣ ብኩሉ ዘመን ህይወትና ፍጹም ሰላም ክሕልወና ንኩሉ ዝሕዝ እግዚአብሔር አምላክና ንለምኖ። እግዚኦ እግዚአብሔር አዜ ኩሉ አቡሁ ለእግዚእነ አምላክነ መድኃኒነ ኢየሱስ ክርስቶስ ንዓኩ ተከላኢለ ኩሉ ግብር እንተ ኩሉ ግብር ውስተ ኩሉ ግብር እስመ ሰወርከነ ወረዳእከነ አቀብከነ ወአቅረብከነ ወተወከፍከነ አቤከ ወተማሕፀንከነ ወአጽናኢከነ ወአብጽሐይከነ እስከ ዛቲ ሰዓት ከመ ይምሃረነ ንስለከ ወነሃስስ እምነ ሂሩትከ መፍቀሬ ሰብ ወመፍቀር ሰብ ልምነካሎና ምህረትካ እንደለና ነዛ ቅድስ ለዚያ ብኩሉ ዘመን ህይወትና ንዓኻ ምፍራህ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ኩሉ ሕቡእን ጉህድን ዝኾነ ግብሪ ሰይጣንን ምክሪ ክፋእ ሰባት ትምላዓል ፀላን ኦ ጎይታ ካባይ ኣርሕ ካብ ኩሉ ህዝብኻ እውን ኣርሕ ካብዚ ቅዱስ ቦታኻ እውን ኣርሕቕ ዝጥዕምን ዝሓይሽን ኩሉ ሰናይ ኣዘልና ተመንዕ ቅርቢትን ኩሉ ሓይሊ ፀላን ክንረግስ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋእ ድሕነና ባልሃና እምበር ኣብ ፈተና ኣይትእትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕሬታ ምሳኻ ማዕረም ዝኾነ መሕወይ መንፈስ ቅዱስ ምስጋናን ክብርን ፅንዓትን ብኡ ዘለካ ሎሙ ኩሉ ሳዕን ዘለኣለም ዓለም ተንስ ሓድሽ ኩሉ ዝሓዘ እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልምናሎና ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጉሁድን ዘቕርቡ ክህቡና ደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ዘለ ኩሉ ግብረ በረከትን ስልጣን ቦቱ እግዚአብሔር አምላክን
ለያበውኡ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያ ዝወረድካ ናይ ህይወት ሕብሲ ንስኻ ኢኻ ምእንቲ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ህያውነትካ ሰናያት ንልምንን ንምሕፀንን ኣሎና መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ኣብዚ ሕብስቲ እዝን ኣብዚ ፅዋዕ እዝን ገጽካ ርኢ ነዚ ሕብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም አንጻሃዮም ነዚ ሕብስቲ እዚ ንጹህ ደም ወድኻ ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ፅዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኩልና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹኖ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቐርብ ኣሎና ሩም ዝኾነ ሰማያዊ ኣቦኻ ምሳኻ ማዕረም ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ዘላለም ዓለም በምሳለቲ 3 መዓልትን 3 ለይትን ኣብ መቓብር ዝነበርካሉ ኣብዚ ብሩኽ ጻሕሊ እዚ ኣንቢርና ኣለና ንእዳውና ስጋኻ ከም ዝገነዙ ከም ኣዳው ኒቆዲሞስን ዮሴፍን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለዓለም ዓለም ትእዛዝ ኣቦታትና ሐዋርያት ሰብ ኣብ ልዕል ብሳይ ወይ ኣብ ልዕል ዝኾነ ይኹን ኣብ ልቡ ቂምን በቐልን ቅንዓትን ስራትን ኣይሕድር ስግዱ ፍትሐት ዘወልድ ናይ ኑዛዜ ጸሎት ወጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢአትና ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሐዋርያት ኦፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደኩም ሎም ሓጢአቶም ክሕደገሎም እዩ ንዘይሓደኩም ሎም ግና ሓጢአቶም ኣይክሕደገሎምን ይውን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢአት ከስተስርዩን ንኩሉ ማእሰርቲ ዓመፃ እውን ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንታይን ምእንቲ ድኹም ዝኾንኩ ኣገልጋሊኻን እውን ኣብ ቅድሚ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መገዲ ምሕረትካ ጽረገልና ኩሉ ማእሰር ሓጢአትና ቁረጸልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን ተበደልናካ ናይ ሰድኻን ትፈልጥ ኢኻ እሞ ኦለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአት ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ ፍትሓዮም ኦ ጎይታ ነፍሲ ኣናጉንስጢስ ሜሮንን ነፍሲ ኣመት ከወለተ ህይወትን ኣዕርፍ ቅዱስ ፍቓድካ ብምፍጻም ኣጽንዓና ኦለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ዝኾነ ሄር ኣቦኻን ምሳኻ ማዕረ
محوين مزخنا منفس قدس لهم كل ساعة نزل عالم عالم እግዚአብሔር ምሕረቱ ሰብ ምሕረቱ ስምረት እንት ገብረና እንተነዚህ ሓድነት ዝህብ ዝጎ እንደውን እንለና አሜን። ወጎይታ ይቅረበለና ክንሕሉ ክህበና ምእንቲ ሃይማኖትና ንለምን አሜን። ወጎይታ ይቅረበለና ፈጸምታና ብሕብረት መንፈስ ቅዱስ ሕልናና ምእንትና ሃገርና ንለምን አሜን። ወጎይታ ይቅረበለና እግዚአብሔር ኣብ ኩሉ መከራ ፍጹም ትዕግስትን ጽንዓትን ክህበና ትዕግስቲ ነፍሳትና ንለምን አሜን። ወጎይታ ይቅረበለና እግዚአብሔር ንስኦም ክቆጽረና ምእንቲ ቅዱሳን ሰማዕታት ንለምን አሜን። ወጎይታ ይቅረበለና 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 እግዚአብሔር ሰናይ ዕድል ኃጢአት ንምስትስራይ ካልኣይ ሙላድ ንዝረኽብሉ ጥምቀት ክብሮም ብማኅተም ቅድስት ሥላሴ ክሓትሞም ምእንትን ንሳይ ክርስቲያን ንለምን አሜን። ወጎይታ ይቅረበለና እግዚአብሔር ኣብ መዋእሉ ብዙ ሰላም ክህቦም ምእንቲ መፍከራና መርዓ ሃገርና ንለምን አሜን። ወጎይታ ይቅረበለና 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 ዘርበና
منفس سلام كخبرن كمس كصندلنا زلمنا يمن تخير سمعنا نبزبير عملقنا مرينا نلمن አሜን። ኦ ጎይታ ይቅረ በለልና لبيبنا بصبوخنا عبي بسمو كنمكا عمسر النبيات الحوارات كلنا الناس ياخذوا بين زبير عملقنا نلمنه لكلكم
እግዚአብሔር አምላኽና ቀደም ብኢድ ባሪኻ ኢያሱ ወድነው የቅፅሪ ያሪኮኹም ዘፍረዝካኹም ከዓ ብቃይ በቃሊኻ ቀፅሪ ሓጢኣተይን ሓጢኣት ህዝብኸና ፍርስ ስብሃት ወክብ ለስሉስ ቅዱስ ይደሉ ወወሉ መንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ ወወሉ መንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ ወወሉ መንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ መንፈስ ቅዱስ ሁሉ ጽሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም ኦ አቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምእዝ መዓዛ ዕጣን ክህነትካ ከዓ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕቲ መልከ ጸደቅን ዕጣን አሮንን ዘካርያስን ከም ዝተቐበለ ይቀበለልካ ኦ አቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምእዝ መዓዛ ዕጣን ክህነትካ ከዓ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕቲ መልከ ጸደቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ስእለከ ኦ አቡየ ቀሲስ ከመ ትዘከረኒ በጸሎትከ ቅድስ እግዚአብሔር መስዋዕትኻ የምእዝ መዓዛ ይፍቲ በረከተ ጳውሎስ በረከተ ጳውሎስ ተንሥኡ ለጸሎት እግዚኦ ዘሳለነ ሰላም ለኩልክሙ ስብሐት ወክብ ለስሉስ ቅዱስ
ቅዱስ ይደሉ አምላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ወክብ ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ወክብ ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ወክብ ለስሉስ ቅዱስ ይደሉ አምላክ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ሁሉ ያፈቀረ كل ذي يفكر ربنا وعملكنا من هذا يسوع كريستوس وزي عمنا بدات ومتنا كدسنا كل كما هي تعودس وكوزريك كالاي لدفتي باولوس نار تيموثيوس مراف 4 كاب حمش صار مرتاحة صلاة بركة مش كلها هذا الكريستيان يقول آمين الصحابنا لجزاء الصحابة تتنكر بجزء من الكلام صنع جبرون جبر أقولك كافة سن أنا شدرو سوا كريا الله مع المتين بسيحية سنة جد تقالي لي ويا ودي نتي نتا نتون حلية دقيم بتقنع فراني تخون قويتا بتا معلتي أزه بني أخليل سلقي تنبير لي الله إذا كنا نتون نمقلات حرر زبلو كلاتهم دماء ينبر نعي راي أيكونن تلقيف كان أباي كم اتمس قبر كمي ديماس نزع علم زياء سلزفتوا حالي قني نابتسولن كي خيدو إرقيس نقلاتيا تيتوون ندلماتيا خيدم يوم لوقاس تراي مساي زلو مارقوس نعيو سلزتغمني كتمس كلها مساحات مالايو نتيكي قوس غنا ناب إفوسن سديديو اللهو كتمس كلها اتي اب إيروادا مس قربا زحدكو بارنوسن اتي مسحفتن منادا اتي براناتات تمال اللي اسكندروس اتي انترنيا بزح كفو غيرني ايو اغزابير كمتا غبرو فدي ايو نسو نتي ملእختنا بزح يصارر يمو نسخادما كابو تطنكر مجمرتا غزي خماغوت كلغو اغزابير اي حزلو كماغوت كلغو اغزابير اي حزلومن كلاتهم طلمني انبر حدا اكو مساي اي نبرن اتوانجل بملئات باي من تخسبخ كلاتهم احزابون من تخسمعو غنا غويتا مساي كوينو ابرتيع اب انبساون ان ابرتعني كاب اف انبساون اناغفني እግዚአብሔር ኣብ ኩሉ እኩይ ግብሪ ከናግፈኒ ብደሓን ሓልዩኻ ናብታ ሰማያዊት መንግስቲ ኸእትወኒ እዩ ንዕኡ ካብ ዘለዓለም ንዘለዓለም ክብሪ ይኹኖ ኣሜን ንጵርስቆላን ንኣቂላን ንቤት ሄኒሲፎርን ሰላም በለለይ አርስጦስ ኣብ ቆሮንጦስ ተሪፉ ኣሎ ጦርኖፊሞስ ግና ሓሚሙ
أمريكان زبحال كتما حديقيو اللهم قدم خرمتي كم اتمس إقبر أو بلوسن أوديسن لينوسن كلاوديان كلهم أحواتنا سلام يبلغ الله قويتا مساخا يخون سقا مساخاتكم يخون بركة آب هات ولد فرمان فوز بركة آب فور ولد هات من مسكول لسه حاوريات بصحة أريان كم ورد بعين وخمن قدو يا غرت But you keep your head in all situations, endure hardship, do the work of an evangelist, discharge all the duties of your ministry. For I am already being poured out like a drink offering, and the time has come for my departure. I have fought the good fight, I have finished the race, I have kept the faith. Now there is in store for me the crown of righteousness, which the Lord, the righteous judge, will award to me on that day, and not only to me, but also to all who have longed for his appearing. Do your best to come to me quickly, for Demas, because he loved this world. Has deserted me and has gone to Thessalonica. Crescens has gone to Galatia and Titus to Dalmatia. Only Luke is with me. Get Mark and bring him with you, because he is helpful to me in my ministry. I sent Tychicus to Ephesus. When you come, bring the cloak that I left with Carpus at Troas, and my scrolls, especially the parchments. Alexander, the metal worker, did me a great deal of harm. The Lord will repay him for what he has done. You too should be on your guard against him, because he strongly opposed our message. At my first defense, no one came to my support, but everyone deserted me. May it not be held against them, but the Lord stood at my side and gave me strength, so that through me the message may be fully proclaimed in all the lands. And I was delivered from the lion's mouth. The Lord will rescue me from every evil attack and will bring me safely to his heavenly kingdom. To him be glory forever and ናይ ጎይታናን መድኃኒናን ኢየሱስ ክርስቶስ ረዱን ሐዋርያውን ዝኾነ ቅዱስ ሐዋርያ ጴጥሮስ ዝሓፎ መልእኽቲ እዚ እዩ። ጸሎቱን በረኸቱን ምስኩልና ይኹን። ካልእቲ መልእኽቲ ሐዋርያ ጴጥሮስ ምዕራፍ 1 ካብ ፍቕዲ 1 ክሳብ ፍቕዲ 16 ናይ ኢየሱስ ክርስቶስ ኣገልጋልን ሐዋርያን ዝኾነ ካብ ስምዖን ጴጥሮስ ናብቶም ብናይ ኣምላኽናን መድኃኒናን ኢየሱስ ክርስቶስ ጽድቂ ከማና ክብርቲ እምነት ዝተቐበሉ በቲ ንኣምላኽን ንጐይታና ኢየሱስ ክርስቶስን ዘለኩም
ፍልጠት ጸጋን ሰላምን ይብዛሐልኩም አሜን ስለዚህ አቱም አሕዋትና ንጽዋዓኩምን ምሕራይኩምን ከተጽንዕዎ ኣዚኹም ተጋደሉ እዚ እንተገበርኩምሲ ከቶ ኣይክትወትኩን ኢኹም በዚ ድማ ናብቲ ናይ ጐይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ ስለዚ ሽሕ እኳ እንተፈለጥኩምዎ ኣብቲ ዘለኩም ሓቂ እውን ጸኒዕኩም እንተኣለኹም ነዚ ነገር እዚ ኩሉ ግዜ ከዘኻኽረኩም መደብ ገይረ ኣለኹ ብህይወት ክሳዕ ዘለኹ እናኣዘኻኸርኩ ከነቓሓኩም ቅኑዕ ኮይኑ ይረኣየና ኣሎ ከመይ ከምቲ ጐይታና ኢየሱስ ክርስቶስ ዝገለጸለይ ቀልጢፈ ከም ዝመውት ፈሊጠ ኣለኹ ኣነ ምስ ሞትኩ ነዚ ነገራት እዚ ከዘኻኽረኩም ምእንቲ ክትክእሉ እጽዕር ኣለኹ ክትዝክርዎ ምእንቲ ክትክእሉ እጽዕር ኣለኹ Second Peter chapter 1 verses 10 to 15. Therefore, my brothers, be all the more eager to make your calling and election sure. For if you do those things, you will never fall, and you will receive a rich welcome into the eternal kingdom of our Lord and Savior Jesus Christ. So I will always remind you of those things, even though you know them and are firmly established in the truth you know how. I think it's right to refresh your memory as long as I live in the tent of his body. Because I know that I will soon put it aside as our Lord Jesus Christ has made clear to me, and I will make every effort to see that after my departure you will always be to remember these things. እቱም ኣሕዋተይ ዓለምን ፍትወቱን ሓላፋ እዩ እሞ ነዚ ዓለም ዝን ኣብኡን ዘሎን ኣይትፍተው وأملاكنا أنت وأتو لحوارياتك قدسان كسد كلومو مستير سبحات وانجيلك وهابكم أبي هابت أنت ألباتي هولكو أنت يئتي امسأقاك فنوكم يسبكو وستكلو أصناف عالم بإلس أقاك زئيت عوك مهرتك ونهنني اكزيون سيلك ونسبقاك كمترسين دلوانا لرستهمو ولا مكفلتهمو نهور بفناويهمو ونثلو بآسرهمو وسأقوانا بكل جزيه نتمثل تياهمو ونصنع بفكرهمو ونكون كفلة مثليهمو
በውስተ ጻማሆሙ ዘሰናይ አምልኮም ወቀባአ ለቤተ ክርስቲያንከ ቅድስት እንተ ሳረርካ በእንቲአሆሙ ወባርክ ላዕለ አባግዕ መርዔተከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ ነቅ ንጹሕ ዘአመንቅተ ሕግ ንጹሐን ዘውእቱ ዜና ግብሮሙ ለአበዊነ ሐዋርያት በረከተ ጸሎቶሙ የሃሉ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሲኖዳ ወምስለ አግብርተ እግዚአብሔር ወአማተ እግዚአብሔር አናጎኒስጢስ ሜሮን ወለተ ሕይወት ወምስለ ኩልነ ህዝበ ክርስቲያን ለዓለመ ዓለም። ግብረ ሐዋርያት ምዕራፍ 23 ካብ ቁፅሪ 10 ክሳብ 15 ብዙሕ ባእሲ ምስ ኮነ እቲ ሓለቓ ሽሕ ሕቶም ህዝቢ ንጳውሎስ ከይምንዝዕዎ ፈሪሁ ነቶም ወተሃደራት ወሪድኩም ካብ ማእከሎም ሒዝኩም ናብ ሰፈር ወተሃደራት ኣብፅሕዎ ኢሉ ኣዘዞም። በታ ድሕሪኣ ዘላ ለይቲ ከዓ ጎይታ ናብኡ ቀሪቡ ጳውሎስ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ ከምኡውን ኣብ ሮማ ክትምስክረለይ ይግባአካ እዩ እሞ ኣጆኻ በሎ። ምድሪ ምስ ወግሒ ከዓ ኣይሁድ ንጳውሎስ ክሳዕ እንቐትሎ ኣይንብላዕ ኣይንስተ እናበሉ ሰሚሮም ተመሓሉ። እቶም ነዚ ውዲት እዚ ዝዓለሙ ካብ 40 ዝበዝሑ ነበሩ። ንሳቶም ከዓ ናብ ሊቃነ ካህናትን ናብ ዓበይትን ከይዶም ንሕና ንጳውሎስ ከይቀተልና ገለ ነገር ዝጠዓመ ርጉም ይኹን ኢልና ተመሓሒልና ኣሎና። ሕጂ ከዓ ንስኻትኩም ምስ መጋባእያ ኮይንኩም ንጳውሎስ ናባኻትኩም ከውፅኦ እሞ ብዛዕባኡ ኣጸቢቕኩም ክትምርምሩ ከም ዝደለኹም ጌርኩም ነቲ ሓለቓ ሽሕ ንገርዎ። ንሕና ከዓ ኣባኻትኩም ከይበፅሐ ክንቀትሎ ተዓጢቕና ኣለና በልዎ። መልአ Acts chapter 23 verses 10 to 15. The disciples became to violate that the commander was afraid Paul would be torn to pieces by them. He ordered the troops to go down and take him away from them by force and bring him into the barracks. The following night the Lord stood near Paul and said, "Take courage, as you have testified about me in Jerusalem, so you must also testify in Rome." The next morning the Jews formed a conspiracy and found themselves with an oath not to eat or drink until they had killed Paul. More than 40 men were involved in this plot. They went to the chief priests and elders and said, "We have taken solemn oath not to eat anything until we have killed Paul. Now then, you and the Sanhedrin petition the commander to bring him before you, and on the pretext of wanting more accurate information about his case, we are ready to kill him before he gets there." ናይ እግዚአብሔር ቃል መላዓበየ ተላዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዚሑ ክብርን ምስጋና ንዑን ዘላለም ይኹን።
እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ኸውን በጊዕ ዳሊኻ ዘውረድካሉ ጎይታ ከምኡ መስዋዕትናን ማዕዛዕታናን ተቐበል ኣብ ክንዱ ብዝሕ ሳልኻ ምሕረትካን ካብ ላዕልላ ካብ ጽዩ ጨና ሓጢኣትና ንጹሃን ክንከውን ግበረና ወመፍቀሪ ሰብ ኣብ ቅድሚኻ ናይ ንጽህና ምስጋና ክነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳለነ ሰላም ለኩልክሙ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና አሜን ክራራሶን እግዚኦ ተሳለነ ጎይታ ምእንቲ ነብሲ ባርኻ አቡነ አንጦንዮስ መንግስተ ሰማያት ኣብ ምጻድቃን ኣሕድሮ ሓላዊ ከምዘይብለና ባጊዕ ከይንኸውን መንጣል ተኽላ ዲያብሎስ ከይበታትነና ኻባና ዝተፈለየ መናፍቃን ከይሳለቁልና ኣብ ክንዲ ኡሩሩ ሓላዊ ኣብ መንበሩ ኣንብረልና አባ ሲኖዶ አባ መቃርዮስ ወኩሎም ጳጳሳት ኤጲስቆጶሳት ቀሳውስት ዲያቆናት አሜን ጎይታን ማሕበርና ዘክሮም ባርኮምን ቅድስን ብፅም ዝኾነት ብዘይ ምስንኻልን ብዘይ ምቁራፅን ፈቃድካ ክገብሩ ፀጋ ዓድሎም ብክነት ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ቤት ጸሎትን ቤት ንፅህናን ቤት በረኸትን ድማ ግበሮሞ ጎይታ ንዕና ናገልገልትኻ ብድሕሪና ንዝመፀ ትውልዲ ፀጋ ኣብ ክሳብ መወዳእታ ዓለም እውን መዋእልሃ አሜን ክራራሶን እግዚኦ ተሳለነ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ኣብ ቅድሚ ቐልካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍና ኢላፋትን ተእልፊታ ኢላፋትን ብሩኻት ይኹኑ ብሓደ ወድኻ ምስጋና ስልጣን ምስኡን መንፈስ ቅዱስን ብኡ ዘለካ ሎሚ ኩሉ ሰዓት ንዘለዓለም ዓለም ድሕነትን ልምነልክ ክብሪ ዝተመልአ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ሓድገልና ጸሎትና ናብ ላዕልና ፍቕሪ ወድኻ ዓርገልና ናይ በዓልከ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕንቲ ድንግል ነብሳት ምሕረትና ክገብረልና ሓጢኣትና ክሓድገልና ናብ ጎይታ ለምንልና ድንግል ማርያም ቅድስት ንጽሕት ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ወድኺ ለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምካሕቲ ዝኾንኪ ደስ ይበልኪ ኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረኺ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርና ልምነክሎና መከር
ማርያም ዕጣን ውእቱ እስመ ዘውስተ እርሳስ እምኩሉ ዕጣን ዘወለደቶ መጻውራንን ፍረት ሞት ኢየሱስ ክርስቶስ ንስግሎቱ ወንከብዛዛቴ ምሕረት ለሚካኤል ወብስራት ለገብርኤል ዋልተ ሰማያት ለማርያም ድንግል ልቡና ለዳዊት ለሰሎሞን ወቀርነ ለሳሙኤል እስመ ውእቱ ዘይከብ ነገሥተ መራውት ናቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ጽፍረት ምስትይት ማርያም ዘውስተ ቅድስት ዘይትለ ሰምራር ዋሰርገዋ ድርት ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያዕርግ ዕጣነ ቅዱስ እግዚአብሔር ባይላፍ ወክቡር ለውስተ በዋታ ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት አብየርዳን ሰተንከ ካብ ልዕሊ ርእሰይቲ መስቀል ተሰለ ጎይታ ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት
أبصار معزي كابوتات مجتسد مسقال نفسنا زعرق أبي بمانا تغمت يا وادي المتعلم فرق بعدش مرتيون ويتلتا يغرد لنا مسقانا نفسر شغل كلهم زلالم عالم آمين آمين يهود يقولنا قدوس سلوس እግዚአብሔር ያሉ ምስለ ኩልክ ምስለ ሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማ ዘውፃእካና ዘይርከብ ብርሃን ካጸጎኻና ነቶም በኣኻ እናኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ እዩ أقويت أنا لمن كالونا سمعنا نعخان مسجن نعخان ودسن نعخان بارخن علونا بأخذ ما خنصنا بأمن زي قارس كالها بنا أقويت أنا إحنا باروت كان مسجن كالونا سبرات مركوس نعورات برهان نحنكاسات قرين لمسامات منسي بحمام تتحد المحوي نسامات وصون كايوم مزلفون نسامات كاسعيو برهان زفتر زي عرب صحي زي طفل براتيو كل ساعة كل ساعة زبر صحي بمدفتام كل سلمات عالم زفترين شاب مدحان توليد كان كل تجلس كان نفس ملس كان صغار كل جمع ببزل يا قديم تحال كان ملعب فتر كان بكل جيت عالم نمدت فتر كان صغاها كابتن تتوبنا يمرون كاب عبنا عالم تلاغة زي اللعبية زي برسم زي مرمريني زي رمن فسيو نزل بسر كان نصغى مسكني حاسم كان مسكن كري أقويتا ما أنت زين إحنا بارات كان مسكن نور جسد كارلونا
نت كامنة هبكنا بوخا ما سر موت كن شعر قبر كنا أبسل مرعت خلنا بأخذام نقول أهلنا ذاب كان سخيخا نقول سلاي حيل سلاي بمنفس كن ركس هبكنا بفتح فتح دمام سبخا فقر قبر كالنا ما غلنا غيكا عركنا وقويتا نتوم ظلم نغاس معيم وقويتا سملمنا كاين قصص بزي غسب للسلاينا عوت هبنا خمت للسلاخ نحلو زي قواري صلوت هبنا وزلال ما نقول سمان مبلدات سنانا نزقتها ما تقبل بحاجات دروغش معلت كانسا نعاش وعلى بنطفات من الله سابيت معسر تنزلو أدحين قويتانا نملخنا بروخ من سنات قايمون نقولنا سقعقنا اسم لك زيو أملاكنا من قست አሜን ዝበልና የመላእክት እግዚአብሔር አሜን ይበሉ። በችዳነ ቃሉ በስሉስ አካሉ በእንተ ማርያም ሙምንት ከም ትዕለት ዓርብ ስቕለት ዝተፈጸመ ፍጻሜ ኣብ ቅድሚ ቀሪቡ ዘሎ መስዋዕቱ እግዚአብሔር አምላክ ምእንቲ ስጉእ ደሙን ክብል ይለመነና ገጹ የብርሃልና በዓይኑ ምሕረቱ ይጠምተና ሕሙማት ይፈውሰልና እሱራት ይፍታሐልና ምሩኻት ይምለሰልና ሕዙናትን አዘልና አተውትን ወፈርትን ነፍስ ወከፍ ገዛ በመላእክቱ ይሐልወና በረኸትን ጸሎትን ነቦታትና ቅዱሳን ሐዋርያት ጴጥሮስን ጳውሎስን ሎምን ኩሉ ግሳዕን ኩሉ ጊዜን ምሳና ይኹን በዋዓት ግበረና በነፍስ አግብርተ እግዚአብሔር ዋይማተ እግዚአብሔር አናጉንስቲስ ሜሮን ወለተ ህይወት አብርሑ ገነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ኣብ ተሐዘንን ጓህን እህታን ዘሃደመሉ ቦታ አድፈልና بوعات كبرنا بمسكانا خنزيلنا هنصلب سمايات تنبر عبونا بسخات الساعة فاجع انتاب سمائكم ودمنا مدريق هلا تنجيرا هلا مهابنا نحن نزود لنا ولنا كم زعلنا لنا ساحل قلنا أقوال هنا من برافة عيتتونا من قستين حايلين كبر نزل على ما أذكرنا من مدينة بزبر ماريا من كل سقبل الملا سلام لك الله وبحنا خدين كليخي مسقاوان بكليخي عبدك زعبير بيتا سلام لك الله نسخها نسبرك فيخي فلما حطمكم بلغي وهو من تتقى زعبير مساغي هو فزيت الاسي والكعداتنا خلقنا فتوت رزق الزوز من دانا فهذا من الله امين ملاخي ودنقل مريم دشي بالكي يا المساقي الليلنا لمنلنا يسوس كريستوس نسلس قدوس اب والمنفس قدوس كل مسكانا يكون له من كل ساعه نزل على معلم امين እግዚአብሔር አምላክና ንቅዱሳን ደቀ መዛሙርቱ ንጹሐን ሐዋርያት ካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ኣይረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግና ካይሰምዑ ናታትኩም ግና ዝርያ ዓይንትኹምን ሰምዓ እዛንኩም ንብፃንእን ዝበልካዮም
نعاناون كماتهم قال قدس وانجيل كان سمعن كنسرحن بصلوت قدسان بقعات كبرنا قدمونا نويما عرفهم ولا دويا نهي فتونا فوسهم اسمع أنت هيوة كلنا وتشفع كلنا وبعلى كلنا ومجيء كلنا ولك نفين وأكوتيتها إسكارهيام لعالم الأمن وبهابيس فرفاد القرآن أريكيك زيو وفرفاد السنو قدمتمو هلقومو موسعي بزهو وأملاخ حسابات كأنا عاي كندي كبر إيو كتروس كندي عبي إيو انت غصر كواس كافس عاي بزه انت نقحو جنام سخائيه عبي يا
ናብ ቅዱስ ቤተ ክርስቲያን መታውና ሁሉ ብምፍራህን ብምቅጥቃጥ ምስ ዘገልግልዎ በብግዚኡ በብሰዓት ምስ ዘመስግኖ መላእክቲ ሕብረት ዘለዎ ይግበረና ሎሚ ኩሉ ሰዓት ዘለዓለም ኦ እግዚአብሔር አምላኽና መድሓኒና መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብኻ ዘሎ ደዌ ኩሉ ሕማምን ከሕውዩ ካብ ዓለም ኣቐዲሙ ሕቡእ ዝነበረ ምስጢርካ ክምህሩ ዝለኣኽካዮም ንስኻ ኢኻ ሕጂ ኸ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ሕልናና ንዓይን ትብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከምሰማዕና ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 100 ሰናይ ፍረ ህይወት ንኽፈሪ ባረኸና ናይ ህዝብኻ በዛ ክትሓደግ ንመንግስቲ ሰማያት ዘዳሎና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኣብ ኣመስግንዎ ወልድ ዋሕድ ጐይታናን ኣምላኽና መድሓኒና ኢየሱስ ክርስቶስ ብሩኽ እዩ ወልድ ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ
እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር እግዚአብሔር አምላክ ነቦታትና ሐዋርያት በመንፈስ ቅዱስ ዓይንተ ልቦንኦም አብሪሁ ንቃል ወንጌሉ ጼሮም ናብ መላእ ዓለም ከብጽሕዎ ዘኽኣሎምን ዝረድኦምን ክሳብ ሰማዕትነት ኣብ ፍቕሩ ዘጽንዖምን እሙናት ክኾኑ ዝገበሮምን እግዚአብሔር አምላክ ንዓና ድማ ብቓል ወንጌሉ ይርዳእና ንበል ኣብ ሰማያት ትነብር ኣቦና አቦና ስምካ ይቀደስ መንግሥትካ ትምጻእ ባልካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ወሳና ሕደገልና ካብ ክዋድሕንና እምበር ፈተና ይእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን ፋዲናትን ማርያም ብናቅዱስ ገብርኤል መልአ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኽን ድንግል ኢኺ ቃል እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንዝብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብፅዕቲ ደስ ይበልካ ሓጢአትና ንሓድገልና ናብ ፍትወቱ ኢየሱስ ክርስቶስ ምንታና ምሕረት ለምንልና አሜን ነዋ ወንጌለ መንግሥት መንግሥተ ሰማያት ቀሪባ አላ እሞ ተነስሑን እመኑን። እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንኽብሪ መንግስቱ ምስጋና ይኹን አሜን። ወንጌል ዮሐንስ ምዕራፍ 21 ካብ ፍቕሪ 15 ክሳብ ፍጻሜ። ምስ በልዑኻ ኢየሱስ ንስምዖን ጴጥሮስ ስምዖን ወዲ ዮና ካብዚኣቶም ኣብሊጽካ ዶ ተፍቅረኒ ኢኻ በሎ። ንስኻ እወ ጎይታ ኣነ ከም ዘፍቅረካ ትፈልጥ ኢኻ ኢሉ መለሰሉ። ኢየሱስ ዕያውተይ ኣብልዕ በሎ። ካልኣይ ግዜ ስምዖን ወዲ ዮና ተፍቅረኒ ዲኻ በሎ። ንሱ ድማ እወ ጎይታ ኣነ ከም ዘፍቅረካ ትፈልጥ ኢኻ በሎ። ንስኻ ኣባጊዐይ ሓሉ በሎ። ሳልሳይ ግዜ ድማ ስምዖን ወዲ ዮና ተፍቅረኒ ዲኻ በሎ። ጴጥሮስ ሳልሳይ ግዜ ተፍቅረኒ ዲኻ ስለ ዝበሎ ጉሂዩ ጎይታይ ንስኻ ኩሉ ትፈልጥ ኢኻ ኣነ ከም ዘፍቅረካ እውን ትፈልጥ ኢኻ በሎ። ኢየሱስ ከዓ ኣባጊዐይ ኣብልዕ ንስኻ በጽሒ ኸለኻ
بعلك تعدي كان أبزد لخيو تخيد نبركا مش أركا جنا أداوكا خم العلمو كهلا خمس ركا نابزيد لخيو خمس وسدكا بحق بلك الله خبولو إذا زبالة بيتروس بخمي زبالة موتنا أملاخ كخبرو خمس اللوم أنتي خبر اللوئيو إذا مسدار بخا صعبني ولو بيتروس دما قلت إلونا تي يسوس أفكرو دا مزمور كسعب كله رأيو نسوخا تي كدررو خلو أف لبي يسوس قعلو قويتاي أحلفو ذهبكا من إيو قويتاي أحلفو ذهبكا من إيو زبلو إيو شعوب بيتروس نعور إيو نإيسوس قويتاي إذا خمي مخانو إيبولو إيسوس كا سعزمز كسأن حنت فتخوخ انتاي قدسكا نسخا قداس عبن إيبولو سلازي تي ود مزمورتي أي موتن إيو زبل زربا أب مأخل أحوات تسمع إيسوس قنا خساب زمز كسأن حنت فتخوخ انتاي قدسكا إيو زبلنبر أي موتن إيوس أي بلن اتبز عوازي مسكرن صحافة نزود مزمور ازي ايو اتمسكرو حق مخانو دما نحنا نفلتينا إيسوس زقبرو قبر دما بزوح كالا اللو كلو بب حدا تصحيفون تزخون سي اتز تصحفة مسحفتي كلو ازي على مزي اي ما اخلون يمسلني بود زامن نايزل عالم هيوت هالو نامن كالا قدوس فنجي እግዚአብሔር አምላክና ዘይክፍ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ካብረራ ይኻን ለምን እንደልና አሎና ጎይታ ኸወሰን ክሳወሰን ዓለም ዘላ ንሐዋርያት ሓንቲ ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ካዘክር ጸልዩ እንደ ሰላም
አቡነ እንጦንዮስ አረፈ መንግሥተ ሰማያት ድማ ምሳድ ጋና ሕድሩ ሓላው ከም ዘይብለና ባግያ ከይንኸውን መንጣሉ ተኽላውን ከይበታትነና ካባና ዝተፈልዩ መናፍቃን ድማ ከይሳለቑልና ኣብ ክንዱ ሩሕሩሕ ሓላው ኣብ መንበሩ ኣንብረልና ጸልዮ በእንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ ርእሰ ሊቃነ ጳጳሳት አባ የኤርትራ ወዲበ ርእሰ አገር አበዊነ ብፁዕ ሊቀ ጳጳሳት አባ መቃርዮስ ወአባ ሽኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልክሙ ምስለ መንፈስ እግዚአብሔር አቦ ጎይታናን አምላኽና መድኃኒናን ኢየሱስ ክርስቶስ እንልምናለና መፍቀር ሰብ ካብ ርራይኻን ለምን እንደልናለና ኦ ጎይታ ንማሕበርና ዘክርሞ ባርኮ ጸግዎሙ ከመ ይኩኑ ለከ ዘእንበለ ጽርዓት ወኢክልአት ይግበሩ ፈቃደከ ቅድስ ወብፅዕት ቤተ ጸሎት ወቤተ ንጽሕ ቤተ በረከት
ጸግወነ እግዚኦ ለነኒ አግበርቲከ ለእለ ይመጽኡ እምድህሬነ ወእስከ ለዓለመ ዓለም መዋዕለ ጸጉተ እግዚኦ አምላክየ ወይዘረውፀ ወይጉየዩ ኩሎሙ ቅድመ ገጽከ ለይጸልዩ ቅዱሰ ወቡሩከ ስመከ ወሕዝበከ ሰይኩን ቡሩካነ በበረከተ እልፍ አእላፋት እልፊተ አእላፋት ይግበር ፈቃድከ በኩሉ ጊዜ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለመ ኢየሱስ ክርስቶስ أبوكوتنا محمد حينا يسوع كريستوس أخرنا كم سنة جرنا نلاوي يوم وناس لزي برلو بكل زمانات اليوم بر مجمرتان مفتسم تاني برلون زي تفي برهان الله نمرات زخير يبون بتا يكونن سلسون يكونن يوسخون زلالن زلبر حال بين يوم بر زي فدس صور يكونن تايدا بوريتن بلياتن برد فينا ينا بسوء ذا خلو ناقل خلو فدرس التنزل ويو أبون غويتنا مرحينا ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበ بالحرزي بسقام كرام مسكر ثوبي الموتى بساساي معاتي كموتى تفيتنسى نبزل عفو نفس ما حركة عفو السرسة نعلم وزر حنان مساعد مسود كل وزخونة كرابيتوز منفستك يسرلنا እግዚአብሔር ፈጠረው ኩሉ ፍጥረት ንጹህ ዝኾነ ዝለበውን የብሉን ናይ ህይወት ነፍሲ ግና ብኩሉ ቅድስት ንጽሕት እያ ንሕና ስሞስሙ ንጹህ ከም ዝኾነ ምውላዱ ነፍሰን ዘይብሉ ከም ዝኾነ ንምር እግዚአብሔር አዳምን ሔዋንን ሕዝቡ ዘይሉ ፈጢርዎ እዩ እምበር ኣብዛ ሥጋ ምስ ሥጋ ዘይመውትን ዘይትብስብስን ነፍሲ ከም ዝራእትና ነስተውዕል ንሕና ስባዕና ርኩሳት እዮም እሞ እምነቶም ዝለውጦን ኩሉ ግብሮምን ኩሉ ፍላዮምን ሕዚ ምፍራሶም ይጽየፍ ቁምን ጻድቃንን ሓጥኣን ዝትስልዎ ትንሣኤን ንኣምን ኩሉ ከከም ግብሩ ዝፍለየሉ መዓልቲ ፍርዲ ከም ዘለዎ ንኣምን ደጊምናኻ ክርስቶስ ሰብ ምዃኑ ከተወፅት ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ገናናት ኮይኑ ንትረሰብ ምስ እግዚአብሔር ዝተዓረቐ እዩ እምበር ከም ሰራዊት ንገዘእ ኦሪትን ነቢያትን ዝፈጽም ከም ዝመፀ ንፈልጥ ኢና ኩሉ ግዜ ብውን ዝፅበይዎ ካብ ይሁዳ ካብ ሱሬስ ዝተወለደ ኢየሱስ ክርስቶስ ስልጣኑ ናይ ባሕርይ እዩ ንዑ ውዳሴን ማሌትን ይኹን ሎሚን ኩሉ ሳዕን ንዘላለሙ ኢየሱስ
ክርስቶስ ዘሰረጸ እሚራ እብስር ወእሴይ ዘስልጣኑ ይመትከቱ ሎቱ ሲያርግ ዋኮቴት ዋይቦት ወዳሴ ወማህሌት ወዘፈኒ ወለዓለመ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ኣብ ልቡ ቂምን በቐልን ኣብ ሕልኑ ከዓ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻእኹ ከምኡ ድማ ኣብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቀረ ወይ ዝሰሓቐ ዝተዛረበ ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖ ኣብ ልዕሊ እግሩ ከም ዘሽካዕለለን ይረዳእ ኣብ ክንዲ በረከት መርገም ኣብ ክንዲ ስርየት ሓጢኣት ካብ እግዚአብሔር ገሃነም እሳት ትቕበል እዩ እግዚኦ ተሳለነ ለኩልክም ምስለ ዘላለም ዘላቁ ለሰብ እንበለ ሙስና ናይ ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምፃእ ወድኻ ብጎይታና መድሓኒትና ኢየሱስ ክርስቶስ ዘጥፋእኻ ካብ ሰማያ ዝተረኽበት ሰላምካ ብኩላ ምድሪ መላእኻያ ናይ ሰማያ ሰራዊት በኣ ከምዚ እናበሉ የመስጉንኻ ስብሃት ለእግዚአብሔር በሰማያት በምድር ስምረቱ ለሰብ ጎይታ ኣብ ልቢ ኩልና ስምረትካ ካብ ኩሉ ምላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕስን ምግባርን ሞት ካብ ተምፅእ ምዝካር እከይን አንጻሃና ንኩልና ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ተአም
ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ንዘላለም ዓለም አቦታትና ሐዋርያት ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ምስ ነፍሲ ርእሰ ሊቃነ ጳጳስና አቡነ አንጦንዮስን ምስ ጳጳስና አባ መቃርዮስን አባ ሽኖዳን ምስ ኩልና ህዝበ ክርስቲያንን ምስ ሃገርና ኤርትራን ንዘለዓለም ዓለም ይኹን። እግዚአብሔር ምስለ ኩልክሙ ለአምላክነ ናኩተከ እግዚኦ በፍቁር ወልድከ እግዚእነ ኢየሱስ ዘበዳህሪ መዋዕል ፈኖከ ለነ ወልድከ መድህነ ወመቤዝ ወመልአከ ምክርከ ወጎይታ ፍቁር ወድኻ ጎይታና ኢየሱስ ክርስቶስ ነመስግነካ ኣለና ብዳሕራይ ዘመን መድሕን በጃ ዝኾነ ወድኻ መልኣኽ ምኽርኻ ለኣካልና እዚ ቃል እዚ ኻባኻ ዝተረኽበ እዩ ብኡን ፍቓድካ ኩሉ ገበርካ ቅዱስ ርእሰ ሊቃነ ጳጳሳት አንጦንዮስ ወብፁዕ አባዝነ አባ መቃርዮስ ወአባ ሽኖዳ እንዘያኩቱከ ጸሎቶሙ ወበስለቶሙ እስጢፋኖስ ቀዳሚ ሰማዕት ዘካርዮስ ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት ዕረፉ በርትዕት ሃይማኖት ማቴዎስ
ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ስምዖን ጴጥሮስ ወእንድርያስ ያዕቆብ ዮሐንስ ፊልጶስ ወበርተሎሜዎስ ቶማስ ወማቴዎስ ታዴዎስ ናትናኤል ወያዕቆብ ወልደ ዘብዴዎስ ወማትያስ ሰርቶ ወክልኤቱ ሐዋርያት ወያዕቆብ ሐዋርያ ለእግዚእነ የጲስ ቆጶስ ዘኢየሩሳሌም ጳውሎስ ወጢሞቴዎስ ይላስ በርናባስ ቲቶ ፊልሞና ወቀሌምንጦስ ሰባ ወክልኤቱ አርድእት አምስቱ ምዕት ሰለስቱ ምዕት አሰርቶ ወሰመንቱ ርቱዓነ ሃይማኖት ጸሎተ ኩሎሙ ይብጽሐነ ወምስሌሆሙ ቲያናውስ ወተዘከር እንተ ላዕለ ኩሉ ዘሐዋርያት ቤተ ክርስቲያን በሰላም ወበክቡር እደም እንተ በክርስቶስ ተገብረ ተዘክር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስተ ወዲያቆናተ ለያርትዑ ፍኖተ ቃል ዘበአማን
وولد ومنفس قدوس بارك دب حزبك فقران كريستوساويان ببركة سماويان ومدراويان ጸጋ መንፈስ ቅዱስ ናባና ለአኽናይ ቅዱስ ቤተ ክርስቲያን ከአፍ ደጌታት በምህረትን በሃይማኖትን ከም ዝረሓው ግበረልና እምነት ቅድስት ሥላሴ ኻውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝቢ ካብ ፀሓዮም ፈውሶም መገሻን ዝኸዱ ቦታትናን ኣሕዋትናን ብቕኑዕ መገዲ ምርሓዮሞ ብሰላምን ብጥዕናን ነናቦቶኦም ምለሶም ንነፋሳት ሰማይን ዝናማትን ባርኽ كم متن ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪኻ ዘወትር ሓጎስን ተድላን ግበር ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰዕ ኣብ ቅድስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም نزموتون زعرفون نفسات أناغونستيس ميرونن ولت هوتن أبوتاتنا نحواتنا نحتنا نعرف كريستوس أملاخنا أبي يروساليم سميوي تواقوهم خوفلون بعتان بقربان بوين بميرون بمبرحت بمقارجة بمزحفت من بابات باقو بيت مقدس نزحال يبارخ وكريستوس أملاخنا محرت نمركاب أبزي مسانات أكيبهم نزلو كلهم رح اللوم ኣብ ቅድሚ መፍርሕን መደንገፅን መንበርካ ምጽዋት ንዘቕርቡልካ ኩሎም ተቐበለሎም ንዝተጨነቐ ሰብነት ኩላ ሓጉስ ብጽኑዕ ማዕሰርትን ዝተኣስሩን ኣብ ስደትን ኣምርኮን ዘለውን ብመሪር መግዛእትን ዝተታሕዙኖ ኣምላኽ ዳ ምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝከሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ድሕር ርስኻ ባርኽ نزل عالم حلو ومن عبي ومن مار مجزيو تسالومو للكان باباسات يبيس ቆጶሳትን ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚያቶምን ንኹሎምን ነብሶም ማዕርፍ ይቕረበለሎም ካብ ሰማይ ናብ ማፀን ድንግል ዝለኣካዮ ወድኻ ኣብ ማፀን ተወሰነ ወድኻ ከም ዝኾነ ብመንፈስ ቅዱስ ተፈልጠ نعها قدوسان ملاختن لكان ملاختن الفن عيلافاتن أبكد ميخا يقوموا شدشتغن في زلوهم كبران 4 انسسا سرافيلن شروبيلن بغلت غنفوم قصوم يغدنو بغلت غنفوم كا اقروم يغدنو بغلت غنفوم كوسن كسعوسن عالمي نفرو እዚያቶም ኩሎም ምስቶም ኩሎም ዝቅድሱ ኻን ዝውድሱ ኻን ኩሉ ሳዕ ንዓኻ ዝቅድሱን ዝውድሱን እዮም ሕጂኻ ቅዱስ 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 እግዚአብሔር ጎይታ ሰራዊት ፍጹም እንብለካ ቅዳሴና ተቐበል
ናይ ክብርኻ ምስጋና ብጎይታናን ኣምላኽና መድሓኒናን ኢየሱስ ክርስቶስ ሰማይን ምድርን መልአ ቅዱስ ወድኻ ፍቓድካ ክፍፅም ንዓኻ ህዝቢ ከዳሉ መፀ ካብ ድንግል እውን ተወልደ እደዊሁ ንሞት ክስዕር ማእሰር ሰይጣን ክበትኽ ንሲኦል ድማ ክረግፅ ንቅዱሳን ክመርሕ ስርዓት ክትክል ትንሳኤኻ ከፍልጥ ብፍቓዱ ንሕማም ዝተዋህበ እዩ በይእቲ ሌሊት እንተባቲ አመያገብዎ ነስአ ህብስተ በእደዊሁ ቅዱሳት ወብፁዓት ለእንበለ ነውር አምን ናባኻ ናበብኡ ናብ ሰማያን ካዕረረ ኣመስጊኑ ባረኸ ቆረሰ ወንሰ ነቶም ናቱ ደቀ መዛሙርቱ ንሃዋርያቱ ምእንታኻትኩም ንድሕነት ሓጢኣት ዝቁረስ ስጋ እዩ እዚ ሕብስ እዚ እንኩ ብልዑ ኢሉ ሃቦ አሜን ጽዋ አመስጊኑን ባሪኹን ቆሪሱን ቀዲሱን እዚ ጽዋ እዚ ምእንታኻትኩም በጃ ብዙሓት ዝፈስስ ደመ እዩ እሞ እንኩ ስተዩ ኢሉ ነቶም ናቱ ደቀ መዛሙርቱ ሃቦ አሜን
نزوت قبروا خلقهم نمذكرتا يقبروا بلون مماتكان تنسيخنا ذكرنا نأمنكان إنا مسكنا كدما نزح بستزن نزس وعزن نقرب الكالونا أبكد ميخان قوم عخا نقلقل بوت اللخ قبر كالنا وقويتان اللي منكان محسنا كان اللونا بزح بستزن أبزت وعزن منفس قدسن حيلن كسدلنا نلمنكان لنا وقويتانا نعملخنا نأيس او قويتانا أملاخنا إيسوس كريستوس سقون دومون غيرو خلوطهم دقيمنا نلمنك علونا نزل عالم اكزيو معرنا اكزيو معكنا اكزيو بكل لب نستوقع لأكزيابير أملاكنا إبرة منفس قدوس لك معلو كلهم حدا غير كهبهم ننصنا نملأت منفسن قدس نمنفس قدسن نقدسنا نحقنيا امنتن نمصنعن يغنهم نعخا قدسون فقر ودخا يسوع كريستوس مش منفس قدسن نزل عالم عالم نيبر بزازياك بزازياك وبوسنا بزنتو persefora بزنتو persefora كما بكان يوي كما بكان
ለዓለመ ዓለም ዓለም ስሙ ለእግዚአብሔር ስሙ ለእግዚአብሔር ወብሩክ ስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስብሐቲሁ ለይኩን ብሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እግዚኦ ደጊምና በሓድሽ ኩሉ ንዝሕ እግዚአብሔር አብ ሆይታና መድሓኒና ኢየሱስ ክርስቶስ ልምነለና ካብ ቅዱስ ምስጢር በረኸት ክንቅበል ምእንቲ ክህበና ካባና እውን ሓደ እኳ ኣየርስሕ ንዓና ጽንዓት ይሃበና ናይ ክርስቶስ ስጉኡን ደሙን ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጐሶም ይግበረሎም። እዚ ከዓ ኩሉ ዝሕዝ እግዚአብሔር ኣምላኽና እዩ ዘኩሎ እግዚአብሔር አምላክና
ቅዱስ ምስጢር ምቕባል ንዓና ስንዓት ጌርካ ሃበና ካብ ማእኸልና እውን ሓደ እኳ የርስሕ ንኹሉ ደኣ ብክርስቶስ ባርኽ ምስኡን መንፈስ ቅዱስን ክብርን ስልጣንን ብኡ ዘለካ ሎሚ ኩሉ ሰዓን ዘለዓለም ዓለም ሰራዊተ መላእክት ለመድኃኔ ዓለም ይቃወሙ ቅድሜሁ ይልዎ ለመድኃኔ ዓለም ስራው ወደሙ ለመድኃኔ ዓለም ወንብጻሕ ቅድመ ገጹ ለመድኃኔ ዓለም ባኒና ዚያሁ ሐዋርያ
نفسنا نفوس نسخيها باب حال ودخا نزل عالم تنبر እግዚአብሔር ተሰወረ ዝተጋደ ትወልድ ህዝብኻ ራሶም ኣብ ቅድሚኻ ዲኖም ዘለዉ ስጋው ልቦም ኣግዚኦም ምልካ ንዘለዉ እቲ ዝተዳለወ መሕደሪኻ ኮንካ ንዓቶምን ንዓተንን ባርኽ ጽኒልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ጥፉ ጭንቀት ሰውሮም ርዳዮም ሓላው ኹኖም ንስጋን ነፍስን ንዓቶምን ንዓተንን እምነትካን ምፍራሕ ስምካን ወስኮም ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎሙን ኩሉ ሰዓን ዘለዓለም ዓለም ጸሎተ ንስሓ ወጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርእሲ እዛ ኸውሒ እዚኣን ቤተ ክርስቲያን ኢካ ሃንፃየ ናይ ሲኦል ኣፍ ደጌታት ከጥፍዋን ከናውፅዋ ናይ ኩሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ብዝኾንኩ ባይ በቓል ባርያኻውን ብፍልጠትን ዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ቦታቴን ኣሕዋቴን ሓቴና ጽኒዕካ ሓልዎም እንተማሕፀኖምን ከምኡ ከዓ ሓጢአተኛን በደለኛን ዝኾንኩን ዓይን ትሑት ባርያኻ ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ በቓል ባርያኻን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርህቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም እውን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት ንዓኻ በዓል እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ኣብ ባርያኻ ሓጢአተይ ስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና የቕረበለልና እግዚኣብሔር ኣምላኽና ንስኻ ልዋህ መፍቀር ሰብ ኢኻ ኦ ጎይታ ዝተፈታሕና ነፃ ዝወፃና ንግበረና ንኩሉ ህዝብኻ እውን ፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ቀዳማዊ እንጦንዮስ ሳልሳይ ርእሰ ሊቃነ ጳጳሳት ሃገረ ኤርትራ ዘክሮ ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ንነዊሕ ዓመታትን ዘመናትን ብሰላምን ብጥዕናን ክነብሩልና ዘክሮም وأملاخنا نبزع عمتات النوح زمنات بصدق بسلام حلولنا وقويتان مفكر እግዚአብሔር እግዚአብሔር أملاخ سم كان فرحات كان ذرحق ومرحت هاجر متعيتهم من فرحات كان طبب كان أحضر لهم وقويتان اللي كان باباساتن إبسكوباساتن قساوسن دياقوناتن أنا بنستيسن مزامرانن دناقلن مناقوساتن رداءن طوارن زيبلن زختاماتن صوبوتن عندسن أرقاويان هساناتن أبزاك قدس بيت كريستيان قويمة منزلو حزبها كلهم ذكر بإمنة كرسوساتن عيوم وقويتا نفس باروتكا أنا بنستيس ميرون ولا تهيوت نفسهم معرف وقويتا بغنا حيمانو صالحهم نزموتو بوتاتنا حواتنا حتنا ذكرهم نفسهم من مسا أبراهام نساب لأيك وابنا نبر نعنا وكاب كل بدل مرقم كاب كحدة كاب حاسيها من محل مقازنا جننا بخدة برخصة مسحدستن برخصة مسكحتن لو تهيمانوت مسعر مويان كامس مبارد حننا وقويتا طببن حيدن لبن مستوعالن أمرون هابنا كل ساعة كاب زفاتاتنا كل قدر سيطان كاب حجي كساع نزل عالم فسيمنا خمين رحق بارنا
أوغويتا فقط كان دليت كان كل ساعة نفصم هابنا سمنا ونسكلهم قدسان سماعتاتنا من قصة السماعات أما صحفه وصحفلنا بقويتنا يسوس كروستوس مسؤول مسلم منفس قدس مسكانا سلطان بونزر لكارلهم كل ساعة زل العالم عالم آمين لا كدوسان
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ ጎይታም ንስሓ ዘለው ህዝብኻ ተመልከት ከመጠን ዕብየለኻ ይቕረበልሎም ካብ ኩሉ ከይሰውሮም ሓልዎም ዝቐደማ ብሶም ብሰላም ይቕረኢልካ ነብሶም በጃ ኹኖም ናብ ቅድስት ቤተክርስትያንካ ጸንብሮም ብሓይሊ ወድኻ ጎይታና ኢየሱስ ክርስቶስ መጎስን ምሕረቱን ሙስን ምስ መንፈስ ቅዱስን ምስጋናን ጽንዓትን ጎደለካሎም ቅዱሳን ዘለዓለም ዓለም እግዚኦ ተሳለነ ሰላም ለኩልክም መንፈስከ እዚ ናይ ብሓቂ ስጋ ጎይታናን ኣምላኽናን መድሓይናን ኢየሱስ ክርስቶስ እዩ ኣሚኖም ካብኡን ዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝዋሃብ እዩ ኣሜን
እዚ ናይ ብሓቂ ናይ ጎይታናን ኣምላኽና መድሓኒና ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ድሓረይቲ እስትንፋስ እዚ ናይ ጎይታናን ኣምላኽና መድሓኒና ኢየሱስ ክርስቶስ ብክልተ ወገን ድንግል ካብ ዝኾነት ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን ኣሜን ኣሜን። እመን እውን መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወት ንመድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን ኣሜን ኣሜን። እመን እውን እዚ ናይ ጎይታናን ኣምላኽና መድሓኒና ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኸይ ባለብለካ መስዋዕት ሥጋ ወድኻ እነሆ ሓደ ወልድኻ ምንታይ መትዩ እሞ በዚ ሁሉ ኃጢአተና አስገደለይ። እነሆ ቀራንዮ ፈሰሰ ንጽዶም ወድኻ እንታይ ጠራሎ እዚ ዛሬው ደም ነጋሪኻ ኃጢአት ዘስተስር ይኹን ምንት ደሞ ተቐበለለይ ከመይ ፍቅዶ ድማ መስተዋት ምረካ ናትን ሽግርን ተቐቢሉ እዩ ምስ ደሓን ኮይኑ ሰይጣን ኣብ ውሽጢ ልበያት እዩ ትመቱ ወጊሙ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካብን ብምኽንያት ኃጢአት ቀቲሉኒ እዩ ካብ ሕይወተይ ካብኻ ክፈሊ ንዓይ ንምስሓት ካብ ዘይጸግር ደፋር ሰይጣናት ድሕነኒ። ኦ ጎይታ ንስኻ ንጉሰይን ኣምላኸይን የማምኖም እሞ ንዓይ ንባርያኻ ቁስነሰይን ሥጋይን ኣንገጸለይ። ኦ ጎይታ ኢየሱስ ክርስቶስ ብኃጢአት ኣብ ሰውነተይ ክትሓድር ዝግባእና ኣይኮንኩን። ኣነ ቖጢዐከይ ኣብ ቅድሚኻ ክስራሕ ሰሪሐ በአምሳልካን ዝፈጠርካዮ ሥጋይ ነፍሰይን ትእዛዝካ ምፍራስ ኣርሲዐየ ገለ ሰናይ ግብሪ የብለይን እንተኾነ ሰብሰንካን ምን ትኽቦር መስቀልካን መሕወይ ስለ ዝኾነ ሞትካን ኣሳሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነካን ምሕፀነካን ኣለኹ። ነዚ ሥጋኻ ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ። መሓረና ይቕረበለለይ ኦ ሕይወት ዓለም ብኡ ስርየት ኃጢአተይን ድሕነት ነፍሰይን ሃበኒ። ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኹናይታትን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 65 ካብ 7 ብዛዕባ እቲ ካብ ፍጥረት ዓለም ጀሚሩ ዝኾነ ግብሪ እግዚኣብሔር ግና ብዛዕባ ሰንበት እግዚኣብሔር ብመዓልቲ ሰንበት ካብ ኩሉ ግብሩ ኣዕረፈ በለ። ከም ብሓድሽ ድማ ናብ ዕረፍተይ ኣይኣትውን እዮም በለ። ከመይ እግዚኣብሔር ኣብ ሰማያት ዘሎ ዕረፍቲ የዘክር ኣሎ። ትምህርቱ ግሁድ ይገብር ከም ዘሎ ተስተውዕልዎ ዶ ኣለኹም? ከመይሲ ዳዊት ብመዓልቲ ሰንበት ምስኣቶም ኣብ ዝተዛረበሉ ጊዜ ኣብታ ብእምነት ዘይሓበሩ ሰባት ዘይኣተውዋ ኣብ ምድሪ ርስተ ዕረፍቲ ነበሩ። ብድሕሪ እውን ናብ ዕረፍቱ ከይኣትዉ ዝተገድፎ ኣለዉ በለ። እቶም ዝቐደሙ እውን ሰሚዖም
ሰሚዖም ስለ ዝኸሓዱ ኣይኣተውዋን እሞኸ ደኣ ድሕሪ ነዊሕ ዓመታት ብዳዊት ደጊሚሎሚ ዝበለ ደኣ ብዛዕባ መን እዩ ሎሚ በለ ቃሉ እንተሰማዕኩም ልብኹምን ኣይተትርሩ ከመይ ሰንበት ዕረፍቲ እያ እሞኸ ብዛዕባ ኣብ ምድሪ ርስቲ ዝረኽብዎ ዕረፍቶም ተዛሪቡ እንተዝኸውን ነይሩ እንተዝኸውን ነይሩ ብዳዊት ከመይ ከምዚ ደጊሙ ኣይመነገሮምን ነበረ ምንትዚ ብድሕሪኡ ደጊሙ ተዛረበ ከምዝውን በለ ኢያሱ ኣዕሪፍዎም እንተ ዝኸውንሲ ብድሕሪት እንተ መዓልትታት እቲኣተን ዳዊት ብዛዕባ ካልእ መዓልቲ ኣይምተዛረበን ነበረ በለ ሓዋርያ ነዚ ብዓብዪ ምስትውዓል ኣዕሚቑ ምእንቲ ክገልጸሎም ምሳሌ እናርኣየ ተዛረበ ብድሕሪ እዚ ነዚ ነገር እዚ ብርጥዒ ገለጸ ከምዝውን በለ ንህዝቢ እግዚኣብሔር መዓልቲ ሰንበት ዶ ተዕርፎም እያ እዚ ነገር እዚ ቅኑዕ የረድእ ቦታ ዕረፍቲ ኣይበለን እንታይ ደኣ ሰንበት እዩ ዝበለ ሰንበት ካብ ኩሉ ግብሮም ዕረፍቶም እያ እሞ ብኣኣ ዘዕርፍላ መዓልቲ እያ ናይ እግዚኣብሔር ሰንበቱ ስለ ዝኾነት ከዓ ነዚ ዝተዛረበ ብዛዕባ መንግስቲ ሰማያት እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን መንፈስ ቅዱስ በላዕለ በሰማይ ሰማይ ብርሃን ጸጋ መንፈስ ቅዱስ ዝፈኑ ይወልዶ መክዝበት አባላተ ክርስቶስ ሲክንኩኑ አይደትታኑ ሶወንክንቸርቸኑ ሰላም ለክሙ ጻድቃን ወሰማይ ትላይረፍኩም በሃይማኖት አለማንቱም ቅድመ ፈጣሪ ሁሉ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕሉዓንስ በበአስማቲክሙ ግዛነ ሰማይ ወምድር ማይበር ዝላትያን ዝምስክራነ በጸሎትክሙ እንደ ማርያም እሞ ተማይጸነ በክርስቶስ በሥጋው ወደሙ ኩነኔክ ባላገሩ ትትከከን ለወላገር አግረ ሰላም ታይተገሪሃ ክብዝባ ወሃይማኖታ ለቅድስ እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ ክርስቶስ እንተ ማርያም እንተ ማርያም ማረነ ክርስቶስ አሊለነ ማርያም ምሕረተዋን ልጅ ኃይሎች
ለነ ጸልዩ ጸዋይከ ወለቀደስከ ቅዱስ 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 ዘይትነገር ለሕይወት ተስጋ ያሰረከ ከማሰሪ ስብሐቲከ ወለከ እንዘ ገብር ከማድ በተአምኖ መንግሥትከ ይቀደስ እግዚኦ ስመከ አንተ እኮን ወስቦ ስብሐት ለዓለመ ዓለም ማርያም አንተ እኩት ወለከ ስብሐት ለዓለመ ዓለም እስማያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስማያል አንተ ኮት ስብሐት እኮት ወስቡህ እስማያል አንተ ወለከ ስብሐት ለዓለመ እስማያል እኮት ወስቡህ
እስመ ኃያል አንተ ስብሐት ለዓለመ ዓለም እኮቱ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ቅዱስ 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 ስሉስ ዘይምርመር ዝስጋን ደምን ብዘይኮነኔን ሕይወት ኮነና አክብርኻ እንትቕረን ናትካ ፍቓድ እናገበርኩ ድማ ምንቲ ናኻ ክነብር ዘስምረካ ፍራብ ብእምነት ኣቦይ ለፅዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኮቱ ወስቡሕ እዚ ስጋ ደምን ብዘይኮነን ሕይወት ኮነናበን ኣብ ክብረኻ ምእንቲ ቕረን ናትካ ፍቓድ እናገበርኩ ድማ ምእንቲ ናኻ ክነብር ዘስመረካ ፍራብን ብእምነት ኣቦይ ልጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩቱ ወስቡሕ አንተ እኮት ወስቡሕ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም
ስልምመር ዝስጋ እንደምን ብዘይኮነን ንህይወት ክኾነና ኣብ ክብርኻ ምንቲ ቕረን ኣትካ ፍቓድ እናገበርኩ ድማ ምንቲ ናኻ ክነብር ዘስምረካ ፍርሃብን ብእምነት ኣቦ ኢለ ጽዋዕካ መንግሥትኻ እውን ጽውዕ ስለዚ ኦ ጐይታ ስምካ ባና ይቀድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ ለአንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል ዓለም ወለከ ስብሐት ለዓለመ ዓለም እኩት ወስቡሕ ቅዱስ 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 ስሉስ ዘይምርመር ዝስጋን ደምን ብዘይኩነኔን ህይወት ክኾነና ሃብን ኣብ ክብርኻ ምንቲ ቕረን ኣትካ ፍቓድ እናገበርኩ ድማ ምንቲ ናኻ ክነብር ዘስምረካ ፍርሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን ጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ዘለዓለም ዓለም ምስጋና ንዓኻ ይኹን እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ ስሉስ ዘይምርመር ዝስጋን ደምን ብዘይኩነኔን ህይወት ክኾነና ኣብ ክብርኻ ምንቲ ቕረን ኣትካ ፍቓድ እናገበርኩ ድማ ምንቲ ናኻ ክነብር ዘስምረካ ፍርሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን ጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ዘለዓለም ዓለም ምስጋና ንዓኻ ይኹን እስመ ኃያል
አንተ ወለከ ስብሐት ለዓለመ ዓለም እኩት ወስቡሕ ለዓለመ ዓለም ኃያል አንተ ወለከ ስብሐት ለዓለመ ዓለም እግዚአብሔር ቅዱሳን ሰብሖ ጽናዕዩ ሰብሖ በሚረቱ ሰብሖ ከመዛበዩ ሰብሖ በቃለ ቀን ሰብሖ በመዝሙር መሰንሰሞ ሰብሖ በሕቡር ትስብእት ሰብሖ በአውታረ ገንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል ወበባልየን ሁሉ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም ነኩቶ ለእግዚአብሔር ቅድሳቶ ንስያነ ከመ ለሕይወተ ነፍስ ይኩነነ ፈውሰ ዘተመቶ ለእግዚአብሔር አምላክነ ንጉሴን አምላኬን ላለብለክ ኣለኹ አቡነ ዘበሰማያት ኢዛብአነ እግዚኦ ወሰማንሱ ተመቶ ስጋው ቅዱስ ወይም ደሞ ክቡር ለክርስቶስ መዓልቲባትካን ዝካውን ምስጋና ቀርብ ንዘላለም አለ አቡነ ዘበሰማያት ኢዛብአነ እግዚኦ ወሰማንሱ ወናይኩን ይደ
መንግስቲ ክብርተ ወቅድስተ አፈን ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስገን እግዚአብሔር አበዊታና መድኃኒና ኢየሱስ ክርስቶስ እንለምናለና ካብ ቅዱስ ምስጢር ክንቅበል ስለዝኸፈልካና ንመስግነካለና ነፍስና ስጋና መንፈስና ምሕዳስ ይኹነልና እምበር ንምርሳሕን ንወቐሳና ይኹነልና ብሓደ ወድኻ ምስ ቅዱስ መንፈስ ቅዱስን ክብሪ ስልጣን ንቡእ ዘለካ ሎሙ ኩሉ ሰዓት ዘላለም ዓለም ይእዜኒ ወዘንፈኒ ወለዓለመ ዓለም አሜን። ዝበልናዮ መላእክቲ እግዚአብሔር አሜን ይበሉ። ስሙ ምስጋና በመንስ ደምና ዋህዩን ሕርገት ኃጢአት መንፈሳዊ ዕቤትን በረኸትን ይግበረልና። ንቦታትና ሐዋርያት ክሳብ መጨረሻ እስትንፋሶም ሰማዕታት ንምፍጻም ዘትበዕን ዝረድአን ዘስነቐን እግዚአብሔር አምላኮም ድማ ንዓና ክሳብ መጨረሻ እስትንፋስና አይፈለየና። ካብ እምነቶም ጽንዓት እምነት ተማሂርና ክንነብረሉ እግዚአብሔር አምላኽ ዓይንተ ልቦናና የብርሃልና። ንአምላኽ ዝነበሮም ፍቕርን እሙንቶን ንዓና እውን ከም ዝተዋህበና ክንዓየሉን ክንነብረሉን እግዚአብሔር ዓይንተ ልቦናና የብርሃልና። በረኸቶም ምስ ነፍስ አቡነ እንጦንዮስ አቦናን ምስ ነፍሱ ክርስቶሳውያን ኦርቶዶክሳውያን አናጉንስጢስ ሜሮንን ወለተ ሕይወትን ምስ ኩሎም ሰማዕታት ኤርትራን ይኹን። ብቑዓት ይግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር አቦና መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዓለት እንጌራና ሎም ሓደና ንሕና ዝበደሉና በደሎም ከምቲ ሓደናሎም በደልና ሳን ሓደገና ያውቅሮ ድሕንና እምበር ኣብ ፈተና ይተትወና። መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ወድናት ድንግል ማርያም ብናይ ቅዱስ ገብርኤል መላእክት ሰላም ለክሎ በሕና ድንግል ይሒ ብስጋሆ ድንግል አደ እግዚአብሔር ጎይታ ሰራዊት ሰላም ለክሎ ንስኻ ንስብሐት ይሒ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይብል ኃጢአትና ሓድገና ናፍረተ ወድኸ ኢየሱስ ክርስቶስ እንታና ምሕረት ለምንልና አሜን።
ወመንፈስ መድኃኔ ክርስቶስ በስም ቅዱስ እንካ ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ በጃኹሎ ዓርብ መስዋዕቲ ድኅነትና ክርስቶስ ቃል አምላክ በገ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ በሰማይ በምድሪ እምነታን ምጽናዕ ባዕልኻ ርዳና መንፈስካ ብምልኣኽ ባርክ ጉባኤና ወሃቤ ሕይወት ጸጋ ዘይብጠጋ አሜን ሃሌሉያ አልፋ ወኦሜጋ ናይ ምድሪ ፍጥረታት ዘምሮ ዕልል በሉ ንስላሴ አመስግኑ ናይ ምድሪ ፍጥረታት ዘምሮ ዕልል በሉ ንስላሴ አመስግኑ ናይ ምድሪ ፍጥረታት ዘምሮ ዕልል በሉ ንስላሴ አመስግኑ ናይ ምድሪ ፍጥረታት ዘምሮ ዕልል በሉ በስመ አብ ወወልድ ወመንፈስ ቅዱስ ምስጋና ይግባእ ንስሉስ ቅዱስ ንዓለማት ኩሉ ዝፈጠረ ጎይታ ምስጋና ይኹኖ ክሳብ መወዳእታ ንስላሴ አመስግኑ ናይ ምድሪ ፍጥረታት ዘምሮ ዕልል በሉ ንስላሴ አመስግኑ ናይ ምድሪ ፍጥረታት ዘምሮ ዕልል በሉ ኪሩቤል ሱራፌል ንዘመስግንዎ መላእክት ሰማይ ንዝዝምርሉ ንሕና ደቂ አዳም ክንዝምረሉ ኢና ብሰማይ ብምድሪ ክንጽውዖ ኢና ንስላሴ አመስግኑ ናይ ምድሪ ፍጥረታት ዘምሮ ዕልል በሉ ንስላሴ አመስግኑ ናይ ምድሪ ፍጥረታት ዘምሮ ዕልል በሉ ንተጠመኹውን ብስላሴ ጸግብ
ዮም ከቕር ምስጋና ንዓና ይመርሑና ብጽድቁ ጎደና ንስላሴ አመስግኖ ንስላሴ አመስግኖ ናይ ምድሪ ፍጥረታት ዘምሮ እልል በሎ ንስላሴ አመስግኖ ንስላሴ አመስግኖ ናይ ምድሪ ፍጥረታት ዘምሮ እልል በሎ ሁሩ ወመሃሩ ለዘየአምን ሁሩ ወመሃሩ ለዘየአምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ሁሩ ወመሃሩ ለዘየአምን ሁሩ ለዘየአምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ሁሩ ወመሃሩ ለዘየአምን ሁሩ ወመሃሩ ለዘየአምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ሰናው አምላክ ያዕቆብ አይዳወር He left. Who sucks? These are soft.
በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር ይመስገን። እንኳን አብዝ ኽቡር በዓል እዚ ብሰላምን ብድሓንን አብጽሐና። ሎሚ ከምቲ ኩላህና እንፈልጦ በዓል አቦታትና ሃዋርያት እዩ። ናይ ኩሎም ክኸውን ከሎ ግን ብፍላይ ናይ ጴጥሮስን ጳውሎስን ሰማዕትነት ዝኸፈልሉ ዕለት እዩ። ሓደ ቁልቁል አፉ ዝተሰቕለሉ እቲ ሓደ ድማ ክብርቲ ክሳዱ ብሴፍ ዝተመትረሉ እዩ። እግዚአብሔር ይመስገን። ሎሚ ዝሓለፉ ናይ ቀደም ናይ 2000 ዓመት ሃዋርያት ነብዕለሉ ጥራይ ዘይኮነ ንዓና ንደቂ ቤተ ክርስቲያን ኤርትራ ሎሚ ናይ ኤርትራ ጴጥሮስ ናይ ዘመንና ሃዋርያን ሰማዕቲ ዘእንበለ ደምን አቡነ አንጦንዮስ ብክብር ንዝክረሉ ዕለት እዩ። ሎሚ ብሕሉፍ ታሪክ ዘይኮነስ ዋጋ ብምኽፋል ምስቲ ሰራሒ ታሪክ ዝኾነ አምላኽ ንሃዋርያዊ ሰንሰለት ኣይብተኽን ካብ ዕዩ አምላኽ ደው ኣይነብልን ብምባል ምድራዊ ረብሓታትና ደው ይበሊልኩም ዘለኹም ክቡራት አቦታትን አዴታትን ፍቁራት ደቀይ መንእሰያትን እንኳን ኣብ በዓል ትብዓትን ጽንዓትን ሰማዕትነትን አብጽሐኩምን አብጽሐናን። ሎሚ ነቲ ሃዋርያዊት ሎሚ ነቲ ሃዋርያት ዝፈጠረን ዝሓረየን መንፈስ ቅዱሱ መሊኡ አብኦም ዝዓየየን ዘዕጠቐን ዘስነቐን ዘትብዐን አጀሚሩ ዘፈጸምን አምላኽ ከነመስግኖን ከነገልግሎን ምርካብና ዓበ ሓጎስ ክስምዓና ይግባእ። ሎሚ ተአኪብና ዘለና ከምቲ ሃዋርያትካ ዘገልገሉኻ ንሕና ከነገልግለካ መሃረና፣ ብመንፈስካ አባራብረና፣ አስንቐና፣ ንሃዋርያት ዘትበዓኻ ትበዓና፣ ብሓይልኻ ንዝጀመርናዮ አገልግሎት አፈጽመና ክንብሎ ኢና ተአኪብና ዘለና እሞ እንኳዕ አብጽሐና። ቅድሚ ናብተን 7 ነጥብታት ምእታወይ ካብቲ ዝበልክዎ ቃል ገለ ክንመሃርሲ ሰማዕቲ ዘእንበለ ደም ኢልና ነርና አቡነ አንጦንዮስ አቦና ትፈልጥዎ እንዲሁም ግን ሓደ ክልተ ምድጋሙ ጽቡቕ እዩ። ኩሉ ግዜ ሰማዕትነት ሰማዕቲ ዝብል ቃል ካብ ቋንቋ ግሪክ እንዳተዋራረሰ ዝመፀ ኣብ ሃገርና ግን ሰማዕቲ ኢሎሞ እንታይ ማለት እዩ? ምስክር ኮነ ማለት እዩ። ኣብቲ ስንክሳር እንታይ am ዝብሉ ቦታትና ወኮነ ስምዓ በእንተ ስሙ ለእግዚእነ ኢየሱስ ክርስቶስ ንስም ኢየሱስ ክርስቶስ ምስክር ኮይኑ አምላኽ ከም ተወልደ አምላኽ ስጋ ከም ዝለበሰ ትዝነበረ አምላኽ ስጋ ከም ዝለበሰ እቲ ስጋ ዝለበሰ አምላኽ ከዓ ንምድሓና ከም ዝመፀ እዚ ነዚ ምስክር ዝኾነ ንእግዚአብሔር ሰለስትነት ከም ዘለዎ አብን ወልድን መንፈስ ቅዱስን መቸስ ሓደ ግዜ ዓለማውያን ዋጋ ዝኸፍሉሉ ግዜ ኣሎ፣ ሓደ ግዜ ፈለስቲ ጥራይ በይኖም ዋጋ ዝኸፍሉሉ ኣሎ፣ ሓደ ግዜ ከዓ ብሓባር ኮይንካ ከምዚ ክንደይ ፈለስቲ ብዓድና ቆተሉ ኣለዉ፣ እስኹም ከዓ ኣብዚ ዋጋ ትኸፍሉ ኣለኹም፣ ብሓባር ኮይንካ ትጓዓዙ ኣሎ። እዛ ቤተ ክርስቲያን ኩሉ ግዜ ዋጋ እንዳኸፈለት እያ ትኸይድ። ሓደ ዘመን ካብ ዘመናት ነቶም ናይ ስላሴ እምነት ዘይብሎም ሰባት ንምርዳእ ሓደ ፈላሲ እቲ ዝሸጥዎ ዝነበሩ ስራሓት ኢዶም ዘንቢል 3 እዝኒ ገይሮምሉ 3 መትሓዚስ ኩሉ ግዜ 2 እየን መሽ 3 ገይሮም ክሸጥዎ ጀሚሩ
هجي سب عقمو كل جزء عندها تقال سيء زنبر نخرج اتزرد أخا عدلني يرد هجي سلازي سم أملاخ سبيخكا بسم أملاخ مخنيات كساد كان دا تقوريسو ازي سماعتي بحال اتازئن بلدم كا بزيدم كمني أبو أنطونيو صابونان 16 عامة شوعت ورحن تشوعت ورحي أبتي ناي حماسين ويزوبا ما أخل منبر بوبسونهم أبو خوينهم تليفون تقوريسوهم كل نجار توجد تأجيدهم جن أتليست سبك أطوى من داخل على جزية مالتي شوعت ورحزي كابسلت أنهم تمنزيعهم بزو حيكسرني كابتات الرح 10 سلسلة رأينا مبزحتنا نسبسب كاب حملة كسبت الرزولو 16 عامة شوعت ورحن بالسقاي ود 7 شوعت عامتنا ما أسرت أتيهم سلازي أبز ساعات زي جبن زلوا وسبون يشالا شلولي بحقي حق بزلوا هاجر عدمي ترى بزح مش لشالي زجبروا له دهرت فردي سلازي عمز عبرس عمز وصخو وشت أو مدميتي سلازي وشتهم جن دميم أو أنطونيوس سلازي كم زز مسألة سمعت زين بلدم تبلو بيت كريستيان مالتي بمفساس دم سمعت بحال بزي مفساس دم كا سمعت زين بلدم يبحال حراي هواريا مالت انتاي مالتيو جيب زعبة هواريا تندينا نبعل زلنا حجي قدمي نفعات مبالكاس نفوع زبلسي قال كرد أكخل الله حكي نبوزحات نفعات من تخطب لهم حجي هواريات قدم مبالناس هواريا انتاي مالتيو هواريا أبقى جئز كابهور زبالة قسي زواسة الناخدة زحقوس زينا زنقري زحقوس زينا انتاي مالتيو بخالق تقرينيا زنقرني أنا بتقرينيا مسئلكم الله بجئز انتاي تزحقوس زينا ها وانجيل هو تامس حف قدوس انديا صبق وانجيل هو وانجيل مالت زحقوس بالسراتي حجي انتاي الوم ابتجز هورو ومهارو نداخدكم مهارو وانجيل ماتيوس املاخاو تئزازا بمعراف 28 قطر 10 شعته سلازي خيدو زياتا حوارياتا هوري خابزبل كيدو خابزبل ناخدو أحزاب بسم عبون ودن منفس قدس الناتمأكم زعززكم كله حلو خأنا مهاركم دك مزامر تيجبروهم سلزي زيا تحواريا مالتي تحواريا ناخدك نازرك ناقل كاب عدنا بعدي كاب كتمانا بكتما كاب قشتنا بقشت أبتجزيتي ناخدو قبر حواريات جزا نأتويل سلمنتا أنا زنا صار لكم ذلقوا إزعيونا يحجي إزعيونا يو إزتولو خنا يو سلزي من توانجيل كابين نابين توعيزنا نفلت نمني أميننا نفلت وين مقال استخا زوم تقالست زنبركم انت حاجر تقالسكم سدرانا بسبعتات او ثمانياتات ابزز مصاخم مقال استخا قال وانجيل تنغرودو بزعبا املاخ استعللودو اب قطر زبحال حاجر مسكركو كلهم تقادلت خوينهم صنيحمني بيت كريستيان زي كدو شعودن يصلهم تجدد بيت كريستيان إسلام وتمسرتي له جي تامستير رحر نجير يوم هذا تبينهم سبخا قوة مسقوا قومنا دحرين توم توعقوم نجير ما أنا وداون أنطونيسي إذا عقم خم يكونن حجة راي زابيت كريستيان سليا بالواقع سيلكم أنت خطعت العيلك أنت حق زياء سلازا أنا مساقم كمر حكم هيك نيلن كارتون تميسة مالتي بس بيت كريستيان إرتراقنا الرخيب يوم ماسي تراخو بيهم حجي سلازي حدا خابهم قال لني أبونا أبرانيوس بتقرنيا هي بسلازا عدلكو بتعدي
أمبيبوسي حدا ساعات حدا نايلي تدوي لله أباكي روس علىهم دينا هاي الله هو دقيسكم أي دقيسكم تزيد كس أخمي للعلاك بقولوا مزعوا يلني مزيو حتى قال كلكم يلني أنا خم كالس صورة إرترا زدنا كالسن قدن قبل لي أمني لأن صبا الله خير جن زني أونا أوراني اسم صوم بكوسي ولا حنتي كنا نوكرني يلني تعين تقعدوا لإزيلني سلزي لوم جن بزعبا قلت كان زي كنا خنقر تدلي زلو بزعبا كروسوس زفصم وعلت دهنت نعلم وصينا خنقرا نعلم كنبسرا انتي مسلكم فقراتي እግዚአብሔር ናብዝ خمسانا خلصي اتمجمرت حسابنا قاليهم تمرت تقصلوا قاليهم كا نابرا ختطاطحو سدرا تحجوز ابوتو خلو كال مستير الله እግዚአብሔር ናብዝ خنمص فقدلنا أبزا بتكنولوجي بري هذا العالم أبا بوانجيل كنبره كنبره بوانجيل كنبره كروسوس صحي صدقنا نصبعنا خبره نحنا خاخم ورعي كابو وسيدنا خا كنبره أيقرمكم ورحنا يجزا نفسها برهان يبلان انت خونا جن كاب صحي تلقيها ليتقن بينات نقص من تبرها الله نبل بليتي ورحي تبرهان قلنا يمني ناي صحي سلازي صادقان الدحر يومم عبد الدحر يوم كل غزي خمز لهم بتغرينيا كو يصنعهم بعرب كن هالا اينا نبلو زتري ولهم حجي برهان كروسوس يوم زبره كروسوس ناتو برهاني صادقان كن كاب كروسوس يوم تمايرهم بقى كل قويتا زغبرو 3 عامت يوم نعا خبر يوم فتينو موت يتس أتسيهم حكيرو تاشم يبل حموم يفوس نيرو فويسهم حجيخ على ده يلنز قدايزي ها أي لا قديه بالكم جن كمتي نقويتا فوسنا يلوم زمصو نورو خميل كاخت مسالك آمين كا فرق ربع قدر زي كونسي ميتي ويبقى أمارينيا خبلا تبرهاتكم موتو بموتو زي هجي آمين كاخت مسالك أبقاش باركاس حالك زي حال مرقيتا نيروسي دحانو اتوكوان قعسو مرقيتا ناخونا بتعدسي حال مسيو زي كم زخما خمسي سمعسك مرقيتا قدم سي حقلي زي مسكلاوي تكون زولو سابي دحواريا زنبر معارقي مسكلي تبلوس حقلي لو فرقان مبر اللو ويلو حقن فرقان لو انتا دعمو صوم سموتا تتسور نيرو صوم سموت كتتسور ريناكو عين فلتن انترفق تقوري لهم واه زدا بوخا نعبا حنسابي لو أتوم سبات ودي ميتومو أتنسالي قالي حميمة موت كليوا ما أتنسالي لهم ماتو أملاك أخم قالوا يتنسالهم الصون جن دويلكم كسو ودحاو بي ميتو لهم قبرونا تبلو خم قالكم نقبركم أجي تقالي زي حتى كاي حتى يملسني حجين عايزي أباكي روز أبا مخانكم فليتنا جنشمكم أي فلتنا من تبهالون دحركانس قدامين دعونا أبرانيسي أيبلن شمئ نقرأك شمئ نقرأ حديث كاني شمئ إذا نقرأك مالتي هجس لذي اتي نمن نقرأ بتخاليخا نمسارح تخاليخا نمن هواريا خوين كالخا نمن مخنيات دحنات خوين كالخا سلازي بمخنيات كذا عملوا زوتات أمقون من يوم أيقرمكم كاليت نتبي ببخلت تسددهم لوكاس وانجيلاوي معرف 10 تايبل دحرزي قويتا دما كالوت 7 سرعه ببخلت تغيروها نابت نسو زخود زباله ختمان سفران قدمي الأخم حجي سلمن تاي ببخلت تليخوهم حاجه تخونو يسل شوي يدكمي كلت تقوينهم جن يدعاقوا فيها حاله حبو يقبلوا طرنق عليه سنقي تسفاي هبي حاله تقوينهم جن بين يسل المتوي سلازي ككلت تغيروهم ككلت تخاليخوهم نتوم 7 كلتن ببخلت تليخوهم نا كل العالم عايزين تاي زرينا
كلته خوين كام مقلقال هيوت ناي تحتنا ينصابرق حاجة غشب حنت عد بينو ندحر كوينو وخما بقاش خصوص يلن يني ليت رأيه ليت سمعه الكا كله خطبلات غيرها أقعد أم خلاك أشمسو تمدي بلو تباباس ندهر حقنا تحتنا زي صنعه صلع لعبله تا تحتنا يلان سلازي كلته خوين كام قلقال اندحراليو تحتنا له مالتي أبزي بيت كريستيان ون كساب سالساي زركب كلته بوتات بسلام نتي مالت نتا مركب كابتن كوينوم كخدو مسكروسوس ندات حاجاغوزو زخالو زي سلازي نبري دحر تحتنا له مكال له فقر له كل نجر له مالتي سلازي كلته تخون كلها متحققاز له نعبنت أبزا فترة معرف كل تقطر 10 شومن تمن غيد እግዚአብሔር አምላክ ሰብአይ በይኑ ክኸውን ጽቡቕ ኣይኮነን ንዑ እትበቅዕ ደጋፊት ክገብረሉ ይበለ አምላክ ንዑ እንታይ ገይሩ ንዑ እትበቅዕ እንታይ ደጋፊት ዞም ሓው ቦታቱ እኳ ጥጥዑያቶም እንዲም ዘሎ ሙሳና እምበራብ ዓድና እኳ ዛ ትግርኛ ትኸብልያ ሰበይቲ خላ ዘረባ ሰበይቲ እንዲ ሰበይ ምን ተዛረብ ይልዋ ምን ሕተት ይልዋ كم بقيع توسي ساتقيلي نعيتنا عدنا كايدا وانجيل جن دقافيت نعود بقع دقافيت كقبرو لي مسويتو زماخر سب عدلنياي تعاويتو تعاقدت وسيوا مسويتو هيتا ماخر زخيدن كل زي بحقوا في زاتو كل زي خساره له عرب سنتايبلو لو كان فيه الخير ما رمى وطير يبلو سجان تزهل وسي عفاي مدربيون حقي تمر قال ودي وترخيب كاس زنقصه ويستبلي تعرف سمو تطقملو نيرو حجيتهم حماق عروقنا تسبعي ابتن دامسته مفتن خو قبرو سي كمزكو خمز اللابلو سوحا دغدغ بلا غنزو كل يخسر عنصو معصونا تاسبيت بصو قاسي من لسا وكل زغبرو فولت مسبيتو زي من مخاري እግዚአብሔር እንታይሉ له ንዑት ትበቅ زياتا بقعت ደጋፊት ክገብረሉ ደጋፊት ገይርልካ ኮሎ በገዛዚ እንታይ ናብ ካል ወሰደካ ስለዚ እቲ ክልተ ብክልተ ዝሰደዶም እንታይ ንሓድ ሕዶም ክዳጋገፉ ክልተ ካብ ሓደ ይበልጽ ሕጂ ሰብዓይን ሰበይትን ውን ክልተ ገይሩ ይፈጢርዎም ኣብዚያሲ ሓዳርና እንተማሚቑ ኩሉ ክመፅእ እንድድሕርዩ ደቀና ጥዑያት ክኾኑ እዮም ናብራና ኣቕሽሽቲ ኩሉ ናይ ኤቭሪቲንግ ፋብሪካ ናይ ኩሉ ጽቡቕ ነገር ቃል ኪዳን እያ ሕጂ ሰይጣን ግን እንታይ ይብለካ ምስኩስ ትዕልል ወኣንታ ብዝዕልል እንታይ ርሑቕ ወሰደካ ኣካል ካላትካ ንኣብነት ሰብዓይን ሰበይትን ተስብ ኢልኩም ሎምሲ ኣምላኽ ክፈጥር ከሎስ ንኩሉ እንስሳ ተባዕታይን ኣንስታይን ገይሩ ፈጢሮ ሪኹም ዶ ንሰብዓይን ሰበይትን ግን ከምኡ ይፈጠሮምን ንኣዳም ፈጢሩ نقرأ مقدخم دكتور مسيحلو نقرأ مقدخم قدام عيني مطبحتي حكيم بعلم እግዚአብሔሪ زي ناي مدنززي سبيشاليست مشالو اوبريشن كان اتخلنا ناي مدنزز خيلات رياتي يدنززكا انستيزيا دي زبحال تعمي قالوا قحنا دازي انجليش اجي سلازي እንታይ ዝብል እግዚአብሔር ንአዳም ኣብ ከቢድ ድቃስ አውደቆ እንታይ ያዚያ ኣነስቲዚያ ትመጥባሕትኸ ካብ መሰንገሊኡ ሓንቲ መሰንገለው ቤንዳ ወፅያ ከይተጠብዐ ተጠቢሑ እንዘን ንዓ ስጋ መሊኡ እዩ እንካይልዎ ሱኻ ካብቲ ኣነስቲዚያ ምስ ተባራበረ
من نزنا ديتاتنا تمسلا نسيت بيتروس نسيت كلهم زمسلا كوفي لا مسرعيا عصمها بعصمتي سغا خاف سغا يموسبيتي لي الله ريو سبعي سبيتي ريو كاب حدا أكل سلازي زنتايو كلا زبو خماخرو حجونا ينحنخ كمبل بلنبر هاي تخعون حجون كترطراخو من دين دحر تطعم تغرنيا وصيهم اسكن لازم الكاسعابي يري حجب 6 عامات 7 عامات قدم دحن سوق دفون ابز صقعو نطقملو تغزي نطقملو سلازي باب خلته لاخوم سالسيتي كم حواريات اب امنت نعبد لنا اب امنت نعبد لنا كم حواريات نابنت حواريا سا وانجيل لوكاس معراف 17 قطر 5 تايلو حواريا دما نغويتا امنت وسخنا بلو امنت انتاي وسخنا وابزل لخا تغرينيا اتا امنت ونموسخ يلي تبسبات امنت ونموسخ يلي سوا ترى يكون وسخنا ገንዘብ ጥራ يكون وسخنا حاجه عمتنا عمت ترى يكون ناصنحنا تايدا امنت وسخنا حواريا زعقل امنت وسخنا تيلون بعال انسي 100 غزي انت خنبلالنا وسخنا سلازي ناي دخام غزي نيروم دحر مقبال منفس قدوس اب اغلغلوت نعلم ابريهما انا بتعمي يزدنا ببوتاتنا حواريا اذن دا مدهاني عالم سي مچس بلع زبولوسي تقريبو ورقون كعود عامة همسا خوزنا يبلع تقرينيا بلع زبولوسي تقريبو صنح بحال حج بتصفع زبولوها بروحوق زريعنا اذن بروجيكتور وليدا يريانمو سيلي يقولون تبيتك كريستيان يقولو تفع زبولوها بروجيكتور صنحوي اذن بروجيكتور انت تلعيلو جن رأي وسخ صبغ بيتك كريستيان سيل حواريات بقباب شدش بزي ناتو للصوم يوم نتوانجيل نعم داقون ودي نصوم يوم نتوانجيل نمل عالم زرقي حمو لومي أبعاد أمريكا مساعتنا أقرم حاجة جزاس العلخندي أمبول علوه أبو واشروم أبزنت أخم ريستروم زي بازروم يهم تلوزي اندحر عادي خاطر رايس خندي ليشلو خندي أمبول علوه أبحنت بازروم تراي داون ستيرس اب ستيرس زي زمولو غزا حجر ايوه عسر تخلت كو امبول نحل غزا اي اخلاني نابز عدلي عسر تخلت حواريات نعلم ابريهما سلازي نحنا تجدد بتزلنا يا بوتا خنبرخ كنكلالنا رابعي كل قديف كان عو مسعب كل قديف كان تاي نعو مسعب و انتاي لسبعي كو حاسيلو خيدسي حجي تقدامي مقابعيا ندحر سرح لها فكدك ايو خالعي مقابعيا زلو اتيو كسمع تراي فكدي ابيت فردي حجي اتيو ويا سبعي هناي تقدامي مقابعيا زخي زلو من يزوحس زرو ما لقصتلو وحس مني إلهم أنا إلو تايني إكا عسر تخلت بغلني إيوان إلو شعو تيك إن خالعي مقابع يا مسيزولو واي أنا ما انتهي لإلو صوي إلو مخناتوس يقولون عسر تخلت بغل هو حسي خامسي حساس عقم خاصوي إلو عقمها ولا خلت أدو قالوا أنا بل حجي ادخلوا قليب كاوا زم فلاحسسي أو دعمتي تبري وما يتعين في أمريكا أنا زلنا خميل دايو كله نقدف هجي تدخل المقدف موترفنا في بار تايم فول تايم يترفسي بار تايم نقلقل زياد صبغت له عقمنا ديا زم طروتا زوطانا فول تايم قنتم طروتا زغرو خاموسا خي أبيو فول تايم كي يقلقل لهم هجي كان يقلقل كل قديفنا حجي وانجيلا وماتيوس معرف 10 شعته سلس ميلو ابايتو خونه ويس احوات ويحت ويابو وياد ويسبيتي ويولد ويغراهو زحدقه
رأيو تساوعيت أملاك سزي بقى أقرمكم سلس ميلو أبايتي نحنا جزان خنا تري دكنا زقمط ونزور سواني ور متر شامبر عدمين عينا بهاي ويناتو حجي أبايتي خنا ويس أحوات وي أحات وي أبو وي عد ويس سبيتي وي ولود وي قراه زحدقة تزل ورستز قدفة سب تاي ركب مئة خعبت أبز مدري نايزل عالم هيوتك أفسمعي مئة خعبت أبز مدري كندو بوطاتنا حواريات أبحقو خافلت نبحقو خابحقو صحاقو يتفلطون نبحقو خابحقو ويفترارو تيليرو ويقراج ما تيليرو ويحاني روم تيلون خان ممكحي تحزاء تاتاشم السوقنا يتفلط يفلتك أقرمكم دكنا خمازو كوانا سولدس نحواتنا يفلطهم دك عبو يفلطهم فحيلي أقول داي أب أملاخ اندحر عم منفساو ميدا تتسليفك منفساو وتحضر كوينكا تتختيبك حربنا جدنا خوينكا ونام تقالاسو خوينكا عم منفساو ميدا اندحر لا تقاليسكا خمزتو قالوس وزلهم توسيقكم له حواريات كساب لومي سمومي ذكر الله رابعي بحقونا جن دكنا ونا يفلطون سلازم انتي مالتي نعملاخ مقلقال نسم عملاخ الكهيوت كاموفاي حواريات ريوم دك عدنا يكونون دك قلوبنا ونا يكونون كلهم إسرائيلوية كن إتنا عملاخ زقلقل سب من انت عملاخ زحالف سب انتايو هياوي مخنياتو نابت هياو عملاخ يزلقل بزولو سمو زل عالماوي زخون سلازم أملاك كم قالوها ميت خعبتها مدري لو خصاب لومي أمالا دونتهم من صلوتهم من حتى سؤالهم أبيت كريستيانا قبل بنا أبيتنا نالو سلازي أبيت كريستيان بمسر زازم بمنا قال سلست عينت أقل قلتي ركوب مالتي قال يوم سبح داريوم تسبيتي ولود قال يفوز بله قال يوم كعدنا قال يوم كم يوحنس كم هواري باولوس هواري بيتروس بعل حداري هواري باولوس كعدن قال سبعت كم فلات مسعان خون كافو إلى مخون ندحرناتهم كوينو قبلوا ما بتحدثوا كوينو جن فلاسخ وصلي فلاسخ قال فلاسخ خيدي مسؤوليو قال يا سازنا لبهذا أبا مارنا خلاه أو هجي إتي مسجلة كمانا كريستيانون نعك أبيش مو ما يصورن كمانا كريستيان كوينهم جن حدا خاب زي قبرنا نجر كهنة كوب خلو تراين زي تمرعويه نستمرعويه بون كما يكونتن كريستوس سب حدارن دناقلنين حاري سلازي تعمل زقربة بب مرجو مالتي زي خيل يزبل بزي خيل يزبل بس مالتي سلازي حراي تعقل قلوتنا حجي اندا سرحنا سي كينو حوي كينو ود حوبي كينو متعبيتي نزين فلطم سبات كنقلقل نبقس نزين فلطم هوسبيتال كل جزء لا اسر بيت كل جزء له عبز بيت كريستيان وندحريها دكنا بروحو زلوا اديتات አለዋ مبصح زدليا معلال زدليا ብዙሕ ነገር ማለት እዩ ሕጂ ብዙሕ ዓይነት አገልግሎት ይዘሎ ስለዚ ጉዳይ ሐዋርያት አብዕልና ከነባዓሎም አብዕልና ክንከይድ ከለና እቲ ብኦም ዝነበረ መንፈስ አገልግሎት ሒዝና ይኹን ወጻ ኣለና ሓምሻይ ተዋሂብካ ዘሎ ክርስትና ንምግልጋል እዩ ሕጂ ሒዝካ ይኾፍ ኣይትበልያ ተስተዋሃበካ ናይ አገልግሎት ሓደራ حسكا يخوف عتبل سلطان حسكا خوف يهلي نابنت هاجر حسكا كهانسكا يخوف يكالي سلطان أبيدكا خلصي كم سبت حتت
كم سبسيت حتت تاخوين يا سنة عفا زي تهانسات باصع زي بلت قحين زي كون قولج كم زي بلا ساحل زي كون الكاس تحتت بسلطان كويمكا زي مسرح زي مهنات قالوا عين خان دار اي زي مسرح سلازي بزعباتهم بسقا سلطان تواهبهم زي هانوصو زي كنا خنعلل كنوعل زلنا بزعبات بانا زلو كروسوس كعين دادلي نخي عي اسيرنا يوم هلاونا وانجيل كنسبخ يقبا طعم بالسرات كنبسر يقبا كاب مغرب من يقرب كروسوس قربنا تزد حننا ناتو قال وانجيل حزنا نوصع نبسر تكايدو امن تتكالو من صبو اكو انت زيبلكو غن غزا غزا غيدوم زصبكو سبات انتلو تا غزا غزا خيد كامسبخ ناتنا سرحان احنا كنغبر ازغبانا وانجيل كنسبخ كنكلالنا تجدد بالتليفون ننسحان قربان زي بصحو دق حوبنا متعبيتنا تجدد زيا ابركو تخنغبر علنا دقنا نعو خمس مسلوق يرنا خنعبيوم علنا نعنا خمس مسلوق تغيرنا تعبينا يمصقمي حدا قول عي زراربون يربز زحلف سومنسي زي اس كم زي اتغبركا استاي مسلكا ما سابدس بلكا معلت تغيره ግን ከም حساب يزعل لك زلخ ودي ስለዝኾን ካይለ እጅስ ተጻዋታይ ኩዕሶ ዲኻ ሪኢኻ ገለፈቲ ኻያዚኣ ዓይነት ገለይለ ኖ ኖ ኩስቶስ ይልና ካብ ቀረባ መዝም እንተሓቱ ንእዲ እንተ ሓወቡ እንተኩ ማለቲ እዩ ከምዝ ግበር ይልን ፋሒላታ ጉዳይ ሕጂ ለከ ኣብዛ ዓዲ ዘለው ስጋኣትና ጥራይ ኣይኮነን ካባና ኣሕዋትና ደቂ ሓወቡናን እውን ሕማቕ ይምህርዮም ደቅና توقعها خيت مص وقعها مصا إلى ندحر ولاد زنجر كوينون وكم كريستيان صبغ ممهر يكون الولاد وسلزي نكروسوس كنم سلوم علنا نكروسوس كم زمسلو غيرنا خنعبيوم علنا طفعات سبات كنا نادلنا حدا غزي ديتات محبر تساتي اخنا يدي مريم ناي ميكائيل صبغ ندحر حنت تفي اغن كم تبقشني عدنا زبلو اندلو مخون يلوم اندلا اتخون يلكن اندلا اتخون ولك خلتا محل تدويلنا لا ندحر عبيلا دابحال نو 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 مالس تعقستنا خصنقق يبلون نحنا نحد حدنا زي تحاتتنا زي تآلالنا زي تداغاغفنا ابز وقيانوس زخونه عد زي سب نخطحل قليل مدغغافنا ازي قداسي تانا شاد شيتي አገልግሎት ንዘ ይብሎም ሰባት ምጽላይ አገልግሎት ዘ ይብሎም ሰባት አለው እንኳ ጋሻ ስለዝኾንኩ ዘዓድ ብዙሕ አይበርሃለይን ይኽሳብ ሕጂ ስለዘይ ወጻኹ አበይ ዘዓድ ከመይታ ቨርጂኒያን መንያሽማን ጥራይ ሒዘ ዘሎ ዘ ሜሪላንድ ሕጂ አገልግሎት ዘ ይብሎም ሰባት አለው ስልዮም ክንጽሊ ይግባእ እግዚአብሔር አገልጋል ኹቦም ሕጂ ዘ ቃለይ አይኮነን ቃል አምላኽ እዩ And prayer is the foundation of any ministry. ጸሎት መሰረት ናይ ዝኾነ ዓይነት አገልግሎት መሰረት እዩ ሉቃስ ምዕራፍ 10 እንታይብል ቦሎም ከዓ እኽሊ ብዙሕ እዩ ዓየይቲ ግና ሒደት እዮም ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእኽ ለምንዎ ክንልምን ብእኽልን ብዓየይትን ገይሩ መሲልዎ እኽሉ ለዉ ከምዚ ኸማና عياي زدليو اخلون اب ساعاتون دحر دا زي تصاهيلو اب ساعاتون دحر دا ماي زيرو زكاتاتولو سب زي تغيرلو اب ساعاتو تني حرش خباين لعل تفلطو تزي تعصيدو تزي تخيدو اب قفو تزي اتيو تخلون يبالاشي زي كندي كريستيانات نفسي سالا انترنت سالا استسان انت يالو استرخ بزبل تغرينيالو ني عدنا سالا تكنولوجي انتاي تساينو سبب حطيات حنبيسو زولو خندي دق حوبنا خندي دق كونا خندي متعبيتنا كدانوم صعدا ملكعم صبو اما شاشطوم صبو هيوتهم وشت ግን ጸሊሙ ዘሎ ሰባት ንርሑቁን ምኻዳ የድለናኒ ቅድምና በሕዛብ ምኻድናስ አባና ዝጦፍ እሕዋትና እውን አለው ስለዚህ ወለድን ህይወቶም እንደቆምን كخدنم كمرحم كعليهم كصليو
بقال كيدان منبار كصليو أب حدا جزع سلازنا برسب قال كيدان الله ومالته يكونن أو خلوهم تتقرني أتردو وسي ززور الله ثم زار ترديكم دلله ززور الله سيطان مس وقعهم كم ز حدا جاز جبرت مانكينا 360 ديجري تزور تشكر كرابت هايوي سيطان مس وقعهم أب حتى ززورو سبات الله جزءهم سلاز حدرو جن حدار زلهم زمسلم حجي سلازي وين كنسل لنا معباي ولود أقول قولتيو بيتا كريستيان أبزي كابات البسوكم نمنتاع مغنياتو دحر حجي السخا سبعي بيتكا كهن بيتكا نقوس بيتكا من انتو خطخوني اتخابات البسكا زلا ازي تعربني دحر قال كيدان فتسيم كان اب سماي مخادقن عينخات عميتو سدرا بيتكا اندا بخويلكا السخاقن اب كاب صحي كاب برهان صحي اب شوعات عزفي زدمق برهان زي ابيهر كابا تزل علماوي زي برس اينا يشركي اينا تاش مخابق زي ابيهر تلبسوا له ساعتي سلازي تانا شاوعيتن مترشان علامة أقلقلوتن أقلقالن by the way كلنا أقلقلت دينا يكوننا نبزي عن السمامع let us have deal إينا حوابي يغني اللي بينو خمس لازم لازكم دحان لو من عمتا قليت بولو حنت معلتقن شلمات اللاتكم هو alright صوبو كلنا أقلقلتينا زي ما تحف قداسي تايزب لنا أقبرتيك إلا تلقوكو بزات تقلت أقلقلتخا بزعلت زي أزل أخو خازلو حاجة بب معرقوم نصوع مالتي بب معرقنا بيت كريستيان زلو قومس سلي قومس كاهن دياقونات بزحات تخوينهم مؤمنان صوبوتنا نستن سريت كبنا خلو كاهن انتهي بلنا يفتح ويسرق زين ومدحانين يسوس كريستوس لك كهنات حداغ حاتياتن وهاب صغا نبوتاتنا حواريا سلطان زهبو ابز بوتا زي ترخيبكم زلخم ناي كريستوس ملوا اغلغلتي كل غير يسمعوا ابز بوتا زي ترخيبكم زلخم ناي كريستوس اغلغلتي صوبوتن انستن اوداتن اوالدن حصاونتن ارغاويانن منوكوساتن منوكوساياتن كاب حاتياتكم فتحاتن نصحاتن كونيل كلنا اغلغلتينا أبت علامة أقلقلوتن أقلقالن جن مجمرتا نجر سرحنا يكهن انتاي نعاقم كأنا جيرناكم علىنا أنا بيت كهني خا سرخ أنا دك خا تاي كوين كا خمس كوتش كوين كا منفساو كوتش كوين كا ترين كتجبرو ميخا كتلا ما بدو ميخا قدامي زي أمنو مسباخن متماغن قلعو بإمنة ولدهم سلنا طمقهم مسعابا يجن تعبالة جنتين ولدن تأخبر لهم كنا جروا معلو خبسروا معلو مخناتو أبناتهم إمنتهم تتأمقون برسوم أي سمعي رأيو أي دمصو حجي تستجبر لهم بتمهر تختصنقوا معلنا مالتي زي تعقل قلوت كالأي نتهم زعمانو بنسحات صنيعهم كم زنبرو مقبر نتهم زعمانو خانتاي بنسحة بهوت نسحة صنيعهم كم زنبرو تاناي مترشا نتنسحتي نفس سماعة النت مدلاو زي تعيوني هواريات نسماعة النت مدلاو أنا سي بقدامي بكندا بقدامي دخلينو درجة شوعت شومون تورحي خوني كلمة شومون تورحي أب حد كبر مرجيتا أب زعلا ما زوا جاز خفل كاب إسرائيل زمت بيتو خيد خبص حيله حجي نلبي ملعات زهب انتولوخا أبونا انتونيوسيوم حجي بزخوانسي لايك بزخوانس كذكرهم على النبكة
ሕጂ ዘኪረዮም ኣብቲ ገዛሲ ዋእንታ ኾንኩም ኣቦና ዓሪፎም እንዲዮም ዞም ኣባይልኒ እምባ ካልእ ዘለ ሓጥሓጥ ኢሉ ዘሎ ነብሱ ንዑ ደንጉፁሉ እምበር ክገርመኩም ሲ ኣነሰ ዓድደይ ኣብ ዓዶም እዩ ኢልኒ ሕጂ ቀደም ነው ዓደይ ይባይሉ ዓደይ ሲ ቀደም ንእሽተይ ከላስ ኣቡነ አንጦንዮስ ኣብ ዓዳ ኸይዶም ይሰብኩ ነይሮም ፈላሲ ኸለዉ ሕጂ ክሰብኩ ኸለዉ እንታይ ኢሎሞም ንሕናሲ ኣብዛ ዓለም ዚ እግዚኣብሔር ኣምፂና ዘሎሲ ንዑ ምስክር ክንከውን ክሳብ ሰማዕትነት ደም ምፍሳስ ዝሓትት እንተኾነ ትኹነት እውን ጸኒዕና ደው ኢልና ብሰማዕትነት ክንፍጽም ኢሎምሲ ኣድዩ ነዚ መርጌታ ወዲ 60 ዓመት ኸውን ኣብዚ እዝና ኣሎት ትምህርቲ ማለት እዩ ሕጂ ዝኹሉ ሕሰብ ምስ ተረኽበ ምስ ካፍኡዎ እንታይ ተረኺቡ ምስ በለቶ ብእስራኤል ኣነስ ኣብቲ ከምዚ እየ ደው ኢለ ኣብዞም ተኣሲሮም ዘለዉ ቦድዮም ኣብኦም ስፅናዕ ቀደም ቆልዑ ከለና ምሂሮምና እዮም እዚኣ ኢላ በኣ ከምዚ ሓልፉ ነጊሮምና ስለዚ ፍቑራተይ ኣብዚ በእንተ ቅድሳት እዚ ጥዑም ድምፂ ወድና ዲያቆን ተስፋ ክቅድስ ዘርፈደ እንታይ ኢልና ኣብቲ በእንተ ቅድሳት ቁጥር 7 ማለት እዩ ብዙሓት እንዴን ቁጥር 7 ንሓዝ እትናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና አሜን በቃ ሕጂ ረእይዎ እትናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና አይገርምን ስለዚ ጾውታ የለን ኣብ ክርስትና ታዕላማ ፍልጥያ ቅድም ተኣምን ትጥመቕ ድሓር ብንስሓ ትጸንዕ ድሓር ንሰማዕትነት ትዳሎ 4 ነጥቢ ኣይፋልን ናይ ዘይደቂ ዓድና ካብ እስራኤል በዓል ሐዋርያ ጴጥሮስ ጳውሎስ ካብ ፍልስጤም ካብ በዓል ቅዱስ ጊዮርጊስ ናቶም በዓል ጌርና ከነዕልሊና ምስ ደቂ ዓድና ክንበልዕ ክንሰቲ ፍስሓ ወሰላም ኢልና ክንውዕል ተኾይና እዚ ኣይትመጽእን እያ እዚኣ ሰማይ ኣይትበጽሕን እያ እታ ናቶም ሰማዕትነት ክንብህጋ ክንክእል ኣለና ሓደ መዓልቲ ኣምላኽ ኣብ ዝፈቐዶ ብዛዕባ ሃረርታን ባህግን ሰማዕትነት ዝብል ክንመሃር ኢና ኣዝዩ ዝበሃግ እዩ ሓደ ግዜ ሲ እቲ ጽቡቕ ኮይኑ ስምዓና ሓደጋ እዩ ሕፅር ኣቢለ ክዛረብ ሲ ትብዓት ኣቡነ አንጦንዮስ ሰማዕትነቶም ብዝተፈላለየ ምኽንያት እንተ ብቐሺ ድዩ እንተ ብናሓጎ ድዩ እንተ ብጥዑይ ዲያቆን ድዩ ቃል ወንጌል ዝበፅሖም ደቂ ኤርትራ ኣብ ሃገረ ሰብ ሓደ ሰብ ብድድ ኢሉ ኾፍ ዘየብሎም ደቂ ዒስራ እዚ ሞያ ኣለዎም ዘይበሃሉ ብዛ ዓለም ሰብ ቆላሕ ዘይብሎም ሳላት ኹነታት ገንዘብ ዘይሓዙ እዚ ጥርዮም ዘይበሃሉ ኣብ ሰሃራታት ሊብያ ንክርስቶስ ምስክር ኮይኖም ሓሊፎም እዮም እዚ በረኸት ኣቡነ አንጦንዮስ እዩ ኣብ ዘመኖም ብበረኸቶም ብዙሕ ነገር ይተራእዩ ትሽግር ጥራይ ክንጽብጽብ ስለ ዝጸናሕና ኢና ካብ ነፍሲ ወከፍ ዓዲ ኣብ ገለ 3 ኣብ ገለ 1 ሰማዕታት ኮይኖም ካብቶም 84 እኮ እቶም ፍርቆም እንታይም ገይሮም ኣይ ንሕናስ ሕራ ኢሎም ወፂኦም በዚ ኣሽኪዖም ክርስቲያን ኮይኖም ከቕጽሉ ኣለዉ ዜንኦም ነጊሮምና እቲኦም ግን ሰማዕታት እዮም ኮይኖም ራእይ እኮ ነይርዎም እዩ ሊብያ ስግር ቢሎም ኢታልያ ኣትዮም ሲ ናብራ ገዝኦም ክቕይሩ ነታ ወሊዳ ዘዕበየት ብኦም ሕርር ኢላ ዘላ ወላዲት ናብራ ክቕይሩ ራእይ ነይርዎም ኮ እዞም ደቅና ግን ካብቲ ምድራዊ ሰማያዊ ራእይ ቀዲሞም ንሕና ሰቢኽናሉ ንሶም ግን ብእምነት ብተግባር ነቢሮም ናሪኦምና ስለዚ እዚ ሰማዕትነት ይገርም እዩ ንፈጣሪኡ ክመስል ምግባር ማለት እዩ ምክንያቱ ክርስቶስ እዩ ሰማዕታት ካበ የምጽኦም ወዛ ኃይለ ሰማዕትነት ካብ ክርስቶስ ንሱ ይቀዲሙ በጀ ዓለም ኮይኑ ተሰውዩ ስለዚ ፈጣሪ ንጉስ ሰማይን ምድርን ንፍጡራቱ ደሙ ከፍስስ
زي بقى فطور نفطاري دوم خفسس إذا تزوحد نجر تزقل لنجر مالتي سلازي تاني متر الشعيو جزانا جبر حواريات 4 نتب زي تجبرلو مصحفيو كبلكم دس بلني جبر حواريات كال مصحفته كله انتي تغيرلو 4 نتبي تزازيمي عديتاتنا زام تفلت عندهن صفات صفي نيرا تزي تزازيما يتسقلني حتى مززام تريفا تخلا يسقلني مغنياتو تصرفيا سلازي أبزخ عني جبر حواريات 4 نتب زي تجبرلي هاي أقول قلت جمر هاي أقول قلت جمري مس باباس دي فلتت عليك انت كتجلجلي توي انا ابن الصحه خدي خحاتيتك انت اخ كتجلجل انت اخ كتجلجل انت ايتتخلو ام انت اخ انا املاح كتجلجلو تخيل اجلجل جمر سلازي مبزحتهم حوبوتاتي اذا ما بززي اللخم مالتيو كاب تعاطي كام مسعسع تعاطي كان املاح مجلجال جمر كاب تعاطي كام مسعسع تعاطي كان تاي ناملاخ مجلجال تعد كسي ناملاخ خون نمسعسع عاد انت خن عطقلو صلاينا ابو مسعات خاطر يتفتح عندي السر دحر ساعه ساعتكم معات حاتيات معات حماق بهدي معات انت اشمو معات يلكان يليون معات እኮ ይዘሎ ድሕሪ ዕጥቅን ተኾይኑ ንኣገልግሎት ተዓጠቕ ምኽንያቱ ኣብ ምድሪ 7 ኻዕበት ኣብ ሰማይ ድማ ናይ ዘለዓለም ህይወት ክትረክብ ኢኻ ማለት እዩ ክገርመኩም ቤተ ክርስቲያን ኣብ ስርዓታ ህያው ስለ ዝኾነት ግብረ ሐዋርያት ጳጳስ ክትሸይም ተኾይና ግብረ ሐዋርያት ምስተነበ ደው ይብል ተኣገልግሎት እቲ ምሻም ናይ ጳጳስ ይጅምር ኣብዛ ኣፈጽዮም አይገርምን ንምንታይ ምኽንያቱ እቲ ሙሉ ማዕረግ ናይ ሐዋርያ ዘሎ ጳጳስ ኣብ ቤተ ክርስቲያን ብፁዕ ኣቦይ ስለዚ ነቶም ሐዋርያት ተኪኡ ነተ 4 ነጥብ ዘይተገብሮ መጽሐፍ ታይ ይገብራሎ يقصلو مالتي ሳላ ብፁዓት ኣቦታትና ተቀቢኢናስ ካህናት ኮይናስ አቡዘ ሐገርጋት ከነገልግል ክኢልና ማለት ተአምላኽ ዝፈቀደልና ዓድታት ስለዚህ እንታይ ማለት እዩ እቲ ሙሉ ስልጣን ዘለዎ ጳጳሲ ስለዚህ እግዚአብሔር ይመስገን ሕጂ ከም ሐዋርያት አገልግሎቶም 4 ነጥብ ከይገበሩ ንሕና ንበረኸት ክንሳተፈሉን ብስራት ወንጌልና ሙሉ ዓለም እንትኾነ ብጽሖን አርብዚ 4 ነጥብ ከም ዝገደፉልና ሕጂ ኣብዚ በረኸት ናይ ዝግብረ ሐዋርያት እዚ ተግባር ይሃልወና ስጉምት ንውሰድ ከመይ እግዚአብሔር አምላኽ ሐዋርያ እንታይ ምዃኑ ፈሊጥና እናተጓዓዝና ከነገልግልን በብኽልተ በብሕብረትን ንኣምላኽ ነገልግለሉ ባይታ ከነጣጥሕን ከም ሐዋርያት ኣብ ኣገልግሎትና እምነት ክውስኸና ክንሓትትን ኩሉ ገዲፍና ንዑ ክንስዕብን ብዘይ ምቁራጽ ከነገልግሎን አገልግሎት ንዘይብሎም ሰባት አገልግሎት ምእንቲ ክረኽቡ ስልዮም ክንተግህን ክንጽልን ዕላማ አገልግሎት ምእማንን ብንስሓ ምጽናዕን ንሰማዕትነት ምድላውን ፈሊጥና ምዃኑ ፈሊጥና ነፍስና ንሰማዕትነት ከነዳሉን እግዚአብሔር አምላኽ ብጸጉኡ ይደግፈና ሐዋርያት ከም ዘገልገሉዎ ከነገልግሎ ብጸጉኡ ይርዳአና ከምዝን ዓመታ ፍረ مسفرة زلوا عقلقلوت بحبراتنا بسمراتنا يصنحنا وترو بحداركمن بولدكمن بحنا بلوكم نبرو برخت حواريات أبوتاتنا بيتروسن باولوسن ناي زمننا حواريان سماعتن أبونا أنطونيوسن بوزان باباساتنا أبونا مكاريوسن أبونا شنودان مساين مساخاتكمن يخون روحو سودا أمت
راي كمي حديركم ما يكنيكم يا بير أملاخنا تمسجنا يكون اتهم كلكم برحوق أب قربا أب تفعلي بتخونكم كابليتك سعزيا مشانا حبيركم زلكم أبوتات أديتات أحوات أحد سلام እግዚአብሔር أب زلكم نعخاتكم يخن نقول لنا دما رحس أود عمت يقبرلنا قبري بيتروسن باولوسن كنقبر مغنياتو نعتاتهم كنذكر بعالم كنخبر كلنا كاب تقبارهم كنمهار كاب قلقلتهم دما كنمهار كم تنساتهم كسعموت ومنات كوينهم سيوات كسع مخفال دو زبلو نحنا دما أملاخنا نقول لنا أبترترنا صنعات أبدخامنا حيلي أبقدرنا دما ملآت جيرو كسعموت أمنات كوينا نركب እግዚአብሔር نقولنا يحجزنا نعمتا كم زوان دما بسلام بتعنا حليو قطرنا خي قدلة كم زلنا كان خبر دما እግዚአብሔር نايزمت ساعة السبات قبرنا أبونا أبيك أمسك عليه وتسمع لنا مزمران أحواتنا دما أحاتنا دكنا زماري ملاختي يسمع لنا لما علتي مشانا زقلقلو قداسي دياقون كوينو زقلقلة دياقون حونا تسفاي كم وين ليتي متيو مسؤو مسبعلت بيتو دما حونا سيم كاب قدوس اندرياس بالتيمور بيتا كريستيانيوم مشانا نعقل قلوت حريروم كابليتمو እግዚአብሔር አገልግሎትኩም ይባርክ ይغنيلنا أب كهنات أب تزل على معارك دما እግዚአብሔር يبصحكم أزينا نمسجن أدما يهابكم أمو حراي بصلوت كنعصو مدبنا كلنا حف نبل أننو عستكمو كرم እግዚአብሔር أملاكنا بلقبرو كائن كما يباركنا እግዚአብሔር ይባርከን ወይሰለን። እግዚኦ አድህን ህዝበከ ወባርክ ርስተከ። እግዚኦ አድህን ህዝበከ ወባርክ ርስተከ። እግዚኦ አድህን ህዝበከ ወባርክ ርስተከ። ረአዮሙ አለሎም እስከ ለዓለም ወቀባ ለቤተ ክርስቲያንከ ቅድስት አጥረይካ ወቤዘውካ በደሙ ኩሎ ዋህድ ወልድከ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወፀዋዕካ ዘኩን ማኅደረ ለነገሥ ወለመኳንንት ለዘመድ ልድፁ ወለህዝብ ቅዱስ እለ መጻእይክሙ ወእለ ተጋባእይክሙ ወእለ ጸለይክሙ በዛቲ ቅድስት ቤተ ክርስቲያን እለ በላዕክሙ ሥጋሁ ቅዱስ ወደሞ ክቡር ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ መሂ በአእምሮ አበይ አእምሮ በዛሃለፈ ይምሃርክሙ በዘይመጽእ ይቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወስርዓት እግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ። እግዚኦ መሐረና ክርስቶስ ንበል 12 ጊዜ
በዝሓለፈ ይምሓረና ብዝመጽእ ሓልወና ከምኡ እውን ምእንተ እግዝእትና ማርያም ሓረና ክርስቶስ ንብል እግዚአብሔር ያሉ ምስለ ኩልክሙ ይባረኸና ስጋኮ ደመከ አብሃን በመሰል ንችል ኩሉ ኃይል ለጸላይ በረከተ ቅድስት ምልዕተ ምሕረት ያኩነ መኩሉ ባርስና ይደምረነ ብሎ ዘዋሃበነ ስጋው ቅዱስ ወደሞ ክቡረ ጸጋ ነሳነ ወሕይወተ ረከብነ በሰላም ምምፃና ብሰላም ከም ዝገበሮ ምውፃእናን ኣብ በቤትና ናብ ዝሓሰብናዮ ምብፃሕና ብሰላም ይግበሮ። እግዚአብሔር አምላክ ብምኽንያት በዓል ሰማዕትነት ቅዱሳን አቦታትና ሐዋርያት ጴጥሮስን ጳውሎስን ሕሙማት ፈውሰልና፣ እሱራት ፍትሐልና፣ ብኡሳት ዕረቐልና ምኽርን ጥበብን እግዚአብሔር ንዝዘነፀጉ መራሕቲ ዓለም እግዚአብሔር አምላክ ዓይንተ ልቦንኦም አብሪሁ ሰናይ አዋጅ ኣብ ሃገሮምን ህዝቦምን ክእውጁ የብቅዓልና። ኣብ ጸበባን ኣብ መከራን ኣብ ሕሰምን ንዘለዉ ደቂ ኣዳም እግዚአብሔር አምላክ ኣብ ዘዘሎ ብመንፈሱ በፂሑ ተስፋ ስኒቁ ህይወቶም ክመርሑ የብቅዓልና። ካብ ኩሉ ክፉእ ሓሳብ ይሰውረና። ነፍሰ ኣግብርተ እግዚአብሔር አናጉንስጢስ ሜሮን ወለተ ህይወት ነፍሲ ኩሎሙ ሰማዕታት ኤርትራ ኣብ ርሑቕ ገነት ኣብ ሕቑፍ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህን እህታን ዝሃደመሉ ቦታ ይዕርፈልና። ዝወፈሩ ብሰላም ይምለሰልና፣ ብቑዓት ይግበረና። ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና፣ ካብ ኩሉ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ኣኽሰርየልና ናፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። بسم الله